روينا نعمله كنا مسجونين أجيابير مسجن كله خمزلوا وخلوا أجيابير مسجن أبيت أملاخ من الله وكاترح باخب لنا دسك لنا يقبوا أجيابير مسجن هاللويا እግዚአብሔር ይመስገን ክፍል መጽሐፍ ቅዱስ ከነበብዬ ወገርና ደማ ቅድመ አምላክ እንቀርብና እግዚአብሔር ይመስገን ትነምቡ በቃል ሐቂው እግዚአብሔር ይመስገን ትነምቡ በቃል ሐቂው እግዚአብሔር ይመስገን ቃል አምላክ ደማ ከም ቃል አምላክ ከም ዘለዎ ክንወዝደን ቁበሎ ይግባና እግዚአብሔር ይባረክ ሃሌሉያ መጽሐፍ ቅዱስ ከዛረብ ኮለ ከምዚሉ እግዚአብሔር ጓሳዬ እግዚአብሔር ይመስገን እግዚአብሔር ንዓናንታዩ واسات راح يكون قاسا እግዚአብሔር ይመስገን ዘይድቅ ዘይታገስ قاسا እግዚአብሔር ይመስገን ሃሌሉያ ዝጎድለን የብለይን ይሉ አምላክ ምህላውካ አቤት አምላክ ምህላውካ ዝጎድለካ ወላ ሓደ ነገር የለን እግዚአብሔር ይመስገን አብሉ ሙዕሸኻ የውዕለኒ ናብ ዝዓርፈሉ ማይ ይመርሐኒ ንሱ ንነፍሰይ ይህዳ ምእንቲ ስሙ ኢሉ መንገዲ ጽድቂ ይመርሐኒ በትረኻን ምርኩስካን የጻናዓኒ ንስኻም ሳይኻሞ ድርባርባድን ሞት እኳ እንተኸትኩ ክፉ አይፈርህን ንስኻ ኣብ ቅድሚ ገጽላተይ ማዕዲ ትሰርዓለይ ንርእሰይ ብዘይቲ ትለኽዮ ጽውዐይ የንጀርብባሎ ብሓቂ ሳህልን ምሕረትን ብኩሉ ዕድመይ ክስዕባን እየን ኣብ ቤት እግዚአብሔር ከዓ ንዘለዓለም ክነብር ኣሜን ሃሌሉያ ولد أبيت أبو خمسة عبي أبيت أملاك كنهلو يجبأنا እግዚአብሔር ይመስገን هاليلويا سكنا أملاك بهنا بلنا دسنا بلنا تفتحنا እግዚአብሔር كنملو خينا بزوج أحتاج እግዚአብሔር ይመስገን هاليلويا دسنا بلنا بهنا بلنا እግዚአብሔር ይመስገን حق خويننا زي كونه قد خويننا زي كونه لمات خويننا زي كونه እግዚአብሔር ይመስገن بهنا بلنا دسنا بلنا أبيت أملاك مهلاونا እግዚአብሔር يبارك هاليلويا ጉስነት አምላክ ዝበዝሐሉ ሓለዋ አምላክ ዝበዝሐሉ እግዚአብሔር ይመስገን ካብ አምላክ ዝኾነሉ ዘበለ ሁሉ እግዚአብሔር ይመስገን ንእግዚአብሔር በሁሉ አመስግኑ ተባይ ተጻሕፍልናሎ እግዚአብሔር ይባረክ ሃሌሉያ ንእግዚአብሔር በሁሉ አመስግኑ እግዚአብሔር ይመስገን ሃሌሉያ ነቲ ምስጋና ዝግቦ አምላክ ነቲ ምስጋናና ዝደለ አምላክ ሃሌሉያ بزرف دزي عبيتو مهلاونا بهوت مهلاونا مستعنانا مهلاونا እግዚአብሔር ይመስገን እግዚአብሔር ረድኤት እግዚአብሔር ምሕረት እግዚአብሔር እግዚአብሔር ጉስነት ይሞ እግዚአብሔር ይባረክ ሃሌሉያ ሮሚ ካብ እግዚአብሔር ከም ተገብረሉ ሰብ ካብ እግዚአብሔር ከም ተቀበለ ሰብ ካብ እግዚአብሔር ከም ድረኸበ ሰብ ኮይና እግዚአብሔር ነምልኮ እግዚአብሔር ይባረክ ሃሌሉያ ሃሌሉያ أمسكنوا እግዚአብሔር ሃሌሉያ እግዚአብሔር ምስጋና ይግባው ሃሌሉያ እግዚአብሔር አምልኮ ይግባው ነቲ ኻባና ደደልዮ ጽሩይ ነገር እግዚአብሔር ይመስገን ሃሌሉያ ነጽየለኹ አቅድሜ ካለኹ ንዓሃደል የበርዎ እግዚአብሔር ሃሌሉያ እቲ ብጸዋዕኻዮ ዝርከብ አምላክ ብዝደለኻዮ መጠን ዝርከበልካ እግዚአብሔር ሎሙን أبزفاني እግዚአብሔር ይባረክ ሃሌሉያ እግዚአብሔር አብዝ ቦታ ዝሎ እግዚአብሔር አብ ስፍራ ሎ እግዚአብሔር ይባረክ ሃሌሉያ እግዚአብሔር ነቲ ጽሩይ ዝኾነ አምልኮ ወስል አብዝ ቦታ ዝሎ እግዚአብሔር ሃሌሉያ እግዚአብሔር ከም ዘሎ እግዚአብሔር ሰምዓና ከም ዘሎ እግዚአብሔር ከም ዘሎ ጌርና እግዚአብሔር ነምልኮን እግዚአብሔር ነመስግኖ እግዚአብሔር ይባረክ ሃሌሉያ እግዚአብሔር ጓሳዩ ዝጎድለኒ የብለይን አብሉ ሙዕሸኻ የውዕለኒ نابز عرفوا له ما يمرحني نسون نفسي يهدأ من تسمو إلو بمنجد صدق يمرحني بدرخان مركز كان يتسألان عني نسخة مسايخة مو بربار بعد نموت أكو أنت خدكو كفو أكفر هني نسخة عبد ميت صلاتي ما عدت سر علي نرسي بزيت تلقيو سوعي ينجر ببالو
بحقي سهل محرة بكل عد ما يكسبانين عبيت إجابير كان الزلالم كنبري هاليلويا إذا قال إذا أمني حواتي إذا قال إذا حقي إجابير عب نفس وقفنا ما استفدت سمك قال إجابير يبارك عب نفس وقفنا إجابير يمسكن كاب إجابير ترخبنا يا كاب إجابير تقبلنا يا قال حواتي هاليلويا نإجابير كحسنة نإجابير محرة نإجابير حلوة يبسمون هو الزجبرنا إجابير يبارك هاليلويا عبكن مجزيابير مسيخا سمبال فقط أملاها يكون حواتي عبكن مجزيابير مسيخا خمسة تقبل الكاموان مجزيابير يبارك هاليلويا صبوغا يكون مجزيابير دماء باها يبلون مجزيابير يمسكن هاليلويا لو مجين مجزيابير يمسكن هاليلويا سلام حنا عند حسبنا سلام مجزيابير حلوة سلام مجزيابير ردية سلام مجزيابير معرة حسبنا مجزيابير هاليلويا مسيح هو عبكن ميغابل ومجزيابير يمسكن هاليلويا لو ميمسك جيابير تزارع ربو لو مكسابير إن تبعالو جابير بارك هاليلويا بزاد ليكم زبلة نقويتات أو ولا معالتك جابير مسجن نسو ومن صادقني جابير بارك هاليلويا هاليلويا جابير مزموري ما المصحف كزارب كله هاليلويا جابير حيلين مزمورين لك جابير مدحاني دما كونه يلقى الأملاك الزارب كله هاليلويا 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 رومي نسقى مدحاني انت يتخون عبي محله هاليلويا نسقى عبو انت يتخون نسقى قواسا انت يتخون رومي عبي محله نابلكم نحسبكم نكسي عبير بارغو هاليلويا زحلفكم ما كله هيوت هاليلويا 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 كبار هو نكسي عبير حواتي نمسعنا زي ترفنا مهلاونا زي ترفنا هاليلويا لومي خابك جابير قال نجار تقبلنا هنوصق جابير يمسكن بتزاد ليكم تصوعوا نقويتا هاليلويا نسو نغير كبلكم ومن صادقني جابير يمسكن هاليلويا زل العالماو غدانو عم نفس وقفنا سلازغونك جابير هاليلويا ناي جابير زل العالماو غدان ناي زل العالم زل العالماو غدان نفس وقفنا سلازغونك جابير يبارك هاليلويا هاليلويا بارغون قويتا እግዚአብሔር ይባረክ ሃሌሉያ نتحيلكم زخونه እግዚአብሔር نتمزمركم زخونه እግዚአብሔር ሃሌሉያ نتيوتكم زخونه እግዚአብሔር ይባረክ ሃሌሉያ نتنعود لكم مصيكم زلهم እግዚአብሔር نتنغترخبوا دليكم مصيكم زلهم እግዚአብሔር لومي تصوعوا እግዚአብሔር ይባረክ ሃሌሉያ لو معالتي نسوا عبز فراز تصوع يقبو እግዚአብሔር يبارك هاليلويا لو معالتي እግዚአብሔር عبز بوتازي كملخ يقبو لو معالتي زغويتازي بزرف دزي እግዚአብሔር كمسكن يقبو እግዚአብሔር يبارك هاليلويا هاليلويا اسكن غويتا እግዚአብሔር مزموري እናበልና ንዝምረው ሊና እግዚአብሔር ይመስገን هاليلويا እግዚአብሔር ኃይለዩ እናበልና ንጎይታ ንዝምረው ሊና እግዚአብሔር ይመስገን ሃሌሉያ እግዚአብሔር ኃይለይ መዝሙረዩ እግዚአብሔር ኃይለይ መዝሙረዩ እግዚአብሔር ኃይለይ መዝሙረዩ እግዚአብሔር ኃይለይ መዝሙረዩ እግዚአብሔር ኃይለይ መዝሙረዩ
ዙሪያ ሃሌሉያ እግዚአብሔር ሰናዩ እግዚአብሔር ሰናዩ እግዚአብሔር በወዱ በክርስቶስ ሁሉ ሰብ ሰናዩ እግዚአብሔር ይባረክ ሃሌሉያ እግዚአብሔር በወዱ በክርስቶስ ገሩን ሁሉ ሰብ ፍቅሪ እግዚአብሔር ይመስገን ሃሌሉያ እግዚአብሔር በወዱ በክርስቶስ ሁሉ ሰብ ሰናዩ እግዚአብሔር ይባረክ ሃሌሉያ እስኪ ነዚህ ሰናይ ዝኾነ እግዚአብሔር ነዚህ ሃሌሉያ በጣም ወዳታ ዘይብላ ፍቅሪ ገሩ ዘፍቀረና እግዚአብሔር ሃሌሉያ نتا مود أتا زي بولا فقري هاليلويا أهواتي نجزابير فقري مجلس يبولون نجزابير يمسكن هاليلويا نجزابير نعنا زقبرو فقري نجزابير نعنا زرعيو فقري نجزابير نعنا زرعي مدحان نجزابير يبارك هاليلويا كينو مرد أنا كينو قالتنا كينو تنفلتو كينو تنسمع نجزابير يمسكن هاليلويا نجزابير هاليلويا فقري نعين نعاوم نقبل حق سماي تحيسو نجزابير يبارك هاليلويا እግዚአብሔር ሳብክ እንደዚህ ፍቅርና እግዚአብሔር ይመስገን ሃሌሉያ ፍቅር አምላክ ዝተረዳው ሰናይ ነን እግዚአብሔር ዝተረዳው ሃሌሉያ ከመጀርኩም ይሁን እግዚአብሔር ተምልኮ ከመጀርኩም ይሁን እግዚአብሔር ተመስግኑ ሃሌሉያ ሃሌሉያ እግዚአብሔር ነፍስ ወከፍና ሰናይ እግዚአብሔር ይባረክ ነፍስ ወከፍና እግዚአብሔር በዝረብ ዲዚ ሰናይ እግዚአብሔር ይመስገን በዝረብ ዲዚ ብለኩም አለሁ እግዚአብሔር ነፍስ ወከፍና ሰናይ ሃሌሉያ እግዚአብሔር ብዛዕባይን ብዛዕባኩም ሓንቲ መዓልቲ ወንትኹም ክፉ ሓሲብ ይፈልኒ እግዚአብሔር ይባረክ ሃሌሉያ ሃሌሉያ ንግዚአብሔር አምልኾ እግዚአብሔር ይባረክ ሃሌሉያ ንግዚአብሔር በዝረብ ዲዚ ጸውዖ እግዚአብሔር ይመስገን ሃሌሉያ ንግዚአብሔር ብትጸውዕካዮ መጠን ብኡይ ዝርከበልካ እግዚአብሔር ይባረክ ሃሌሉያ ብዝደለካዮ መጠን እግዚአብሔር ከምኡ እግዚአብሔር ይመስገን ሃሌሉያ تبارك قويتا ردي خاني خابل وقشي أبير يمسكن هاليلويا إذا كذي إذا متسان حيكونن حواتي هاليلويا إذا سعاد إذا متسبي يكونن نكسي أبير يبارك هاليلويا نكسي أبير نملخالو نكسي أبير نمسكنالو نكسي أبير ندليلو سعاد الربطي نكسي أبير يبارك هاليلويا لومي نكسي أبير كربا خلت أول وقسي أبير يمسكن هاليلويا بتزاد ليكم نكسي أبير دلي وقسي أبير يمسكن هاليلويا نسون ما نغركب هي ونسعدنا أملاخ نكسي أبير يبارك هاليلويا نفس وكفنا እግዚአብሔር ሰናይ በዝረብ ዲዚ نفس وكفنا እግዚአብሔር በዝረብ ዲዚ ፍቅሪ እግዚአብሔር ይባረክ ሃሌሉያ ሃሌሉያ ሎሚ በዝረብ ዲዚ እግዚአብሔር ልዕል ክብል እግዚአብሔር ከዓቢ ንሕና ድማ ትሕት ክንብል ይግባአና እግዚአብሔር ይባረክ ሃሌሉያ ንሱ ከዓቢ ኣነ ክትሕት ይግባእ ተባሂሉ ተጻሒፍልና ኣሎ እግዚአብሔር ይባረክ ሃሌሉያ እግዚአብሔር ሎሚ አብይወትኩም አክስዎ እግዚአብሔር ይባረክ ሃሌሉያ ሎሚ እግዚአብሔር ብዛዕባኩም ነገራትኩም ክደቅቕ እግዚአብሔር ይባረክ ሃሌሉያ እግዚአብሔር ብደዕብኩም መጠን ሎሚ እግዚአብሔር ሃሌሉያ ነገራትኩም እግዚአብሔር ይባረክ ካብ ዙሪያኩም ክጠፊ እግዚአብሔር ይባረክ ሃሌሉያ ሃሌሉያ ኦ ሻራባ ደሌቦሬና ማሳክረ ደሌቦክሮ ዲያናማ ሃሌሉያ ኦ تبارك قويتا بلو እግዚአብሔር ይባረክ ሃሌሉያ تبارك بلو قويتا تبارك تمسكن بلو هاليلويا
هاللويا ما كرادي على بادي لبودي على بادي أنا ما سكرودي على بادي على بودا موشي كراس على با هاللويا عيدا ويمسنا يلبيا العلي مسكنا كالو قبل ونقويت هالو مكزي أبير يبارك هاللويا دلي وان مكزي أبير دلي وان مكزي أبير يبارك هاللويا مكزي أبير دلي وان بزرف دزك مكزي أبير يمسكن نايب حقي مكزي أبير دلي وان هاللويا لو من تعاون نايب حقي تدليو نفسك مكزي أبير كركب الله مكزي أبير يمسكن هاللويا لو من تعدلي نفسك زعبير كابقدا قدا خوصاي زعبير يبارك هاللويا ناك زعبير اسرار حقومي زعبير يمسكن هاللويا زعبير بنفقات كاي نك زعبير يمسكن لو معلتكن ويتابل وفقادي زيبل ولا معلتك زعبير يبارك هاللويا وربا دي ربا دي لبودانا ما ساكروش لي بارابا ردي خاني خابل ونغويتا دغيف خاني خابل ونغويتا حقيس كان يقابل ونقويتها هاللويا وشاربا دي لبوديانا ما ساكرو دي على باديانا ما تبارك እግዚአብሔር بلوا هاللويا نتي مدحانكم زخونه እግዚአብሔር نتي مزمركم زخونه እግዚአብሔር هاللويا نتي رديتكم زخونه قويتا نتي حلواكم زخونه قويتا هاللويا نتي بهيوتك نملالس بهيوتك نبر زغبرنا እግዚአብሔር هاللويا وشاربا دي لبودي على باديانا ما سكرا دي على با هاللويا هاللويا سماين مدرن بحرن تفراتن كل عباداتن دول زغبر كابرخنا يسمي ابونا ودغا بكريستوس يزدقيمنا نخبركنا مسغنكنا لنا اللهونت كازلعلماو خيداني ممس نفس وقفنا بزرف دسلا زلخنا مسغنكا لنا اجدما قويتانا عخادلنا مصينا لنا እግዚአብሔር قويتا سراويت ابو ببددلنا خدر كبلنا እግዚአብሔር አብይወድና ክትግለጽ ብሽም የስንጽል ያለና ጎይታ ለማዓልት እግዚአብሔር ጎይታ ሰራዊት አቦ ንስኻ አብዝ በይንኻ ኸቢርካ በይንኻ ተራይኻ እግዚአብሔር ጎይታ ሰራዊት አቦ ንሕና ድማ ሪኢና ካን ረኺብና ካን ክንወጽእ ክትግፈና ክትረድኣና ንጽል ያለና ኩሉ ናይ ሰይጣን አሰራርሓ ብጎይታ በኢየሱስ ክርስቶስ ተኣሰርኸው ንጽል ያለና ሃሌሉያ ሕጂ ድማ ምስሕዋትና መዘምራን ኮይና ንእግዚአብሔር ደጊምና ከነመስግኖ ኢና ክብርን አምላኽ ይሁን ስገን እግዚአብሔር ክብርም ጽሉ እግዚአብሔር ይመስገን هاليلويا هاليلويا لازم منفس خلينا نقصلينا እግዚአብሔር ይባረክ هاليلويا لغنا حبيب እግዚአብሔር ይባረክ እግዚአብሔር لعل كل حواتي هاليلويا تنملخو املاخنا نسو حبيب እግዚአብሔር ይባረክ እግዚአብሔር عبي اسكيبل ጉባኤ هاليلويا እግዚአብሔር عبي حواتي هاليلويا تنملخو املاخ نسو لعل كل እግዚአብሔር ይባረክ املاخي عبي يبل نفس وكبسب هاليلويا تي زمرحنا حواتي تي نخبرو زدقبلنا املاخنا نسو سناي እግዚአብሔር ይባረክ بعبيتو زكرم املاخي بعبيتو استفرا املاخي هاليلويا هاليلويا እግዚአብሔር عبيخا سحواتي كوينه بزنكو زي عبيك الله اسم قال علنا بلولنا اسم كان ودسو اسم كان خبرولنا هاليلويا እግዚአብሔር لعل كل هاليلويا بعبيت كان منغونا تغلص بخالنت كان منغونا تغلص بلولاونت كان منغونا تغلص هاليلويا معها دلينا متينا لنا بالوحواتي هاليلويا بزنكو زي هاليلويا እግዚአብሔር نفس وكبسب هاليلويا ناي منفسك متنكافي يكون እግዚአብሔር بقالك تزارب بقالك تمعت هاليلويا ناي قالك حيلي امنغونا يفسس هاليلويا እግዚአብሔር حبيب واتي متى نقص اوزيا زموتنا عمت انا እግዚአብሔር ابريخن بعد زبلن زفان تقميطو ريخوي هاليلويا زفان لبسو نتمقدس سنتاي مليئو نبري بالእግዚአብሔር ይባል أبلغ دما سرافيل قيمهم نبرو نفس وكفهم شدوش تغم في اللون بتي كل تغم في يخدنو بتخل التغم في دما نأجارو يخدنو بتخل التون ينفرو نبرو هاليلويا اتحدق نتحدي قدوس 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 እግዚአብሔር ጎይታ ሰራዊት كل مدري بخبرو ملي الله إلو أداي هاليلويا كل مدري بخبرو ملي الله እግዚአብሔር ይባረክ ክብር አምላክ ይምላ አና ሐዋታይ ሃሌሉያ
እዛ ምድር እዚ ኣብዚ ክብሪ ኣቲና ምስ ክብሪ እዚ ክንጓዓዝ እግዚአብሔር ይርዳእና ኣሕዋት ኣብዚ ናይ መጨረሻ ዘመን ፅሬት ይኹነልና እግዚአብሔር ይባርክ ኣሕዋተይ ነቲ ካብ ሓመድ ኣልዒሉ ሰብ ዝገበረና ኣምላኽና ከመይ ጌርና ኢና ክብሪ ንቦ እግዚአብሔር ይባርክ ከመይ ጌርና ኢና ነምልኾ ሃሌሉያ ንምንታይ ስንሱ ሃሌሉያ ኣሕዋተይ ካብ ጥፍኣት ናብ ዘገርም ብርሃን እቲና እግዚአብሔር ይባርክ ሃሌሉያ ካብቲ መንግስቲ ጸልማትሲ ናብ መንግስቲ ፍቁር ወዱ እቲና እግዚአብሔር ይባርክ بخريستوس باه يبلكم حواتي بقويتا باه يبلكم هاللويا اسكز تحقوس إلى ليبل اسكنز قويتاز هاللويا فقر أملاخنا ترد عنا خزمرينا هاللويا سلزة فكرنا أمرتنا سلزة فكرنا أكيننا Hallelujah.
መውጣቴ ምስጢሩ ይሄ ነው የስኬቴ አንተን አስቀድሜ መውጣቴ ምስጢሩ ይሄ ነው የስኬቴ እንዴት አልፈው ነበር ብቻዬን አንተ ባታቀናው መንገዴ እንዴት አልፈው ነበር ብቻዬን አንተ ባታቀናው መንገዴ ዘጋሁት መነሻዬ እንዴት አልፈው ነበር ትናንትናዬ አልዘነጋሁትም መነሻዬ እንዴት አልፈው ነበር ትናንትናዬ አንተን አስቀድሜ መውጣቴ ምስጢሩ ይሄ ነው የስኬቴ አንተን አስቀድሜ መውጣቴ ምስጢሩ ይሄ ነው የስኬቴ እንዴት አልፈው ነበር ብቻዬን አንተ ባታቀናው መንገዴ እንዴት አልፈው ነበር ብቻዬን አንተ ባታቀናው መንገዴ ሃሌሉያ ሃሌሉያ ምኑ ጥበብ ምኑ ፍጥረት ምኑ ሀብቴ ምኑ መስጠት ሁሉ ብርቂ ዝሰግደሉ ዝእመኖ ልሳን ኩሉ ምኑ ፍጥረት ምኑ ጥበብ ምኑ ሀብቴ ምኑ መስጠት ኩሉ ብርክወ ብርቂ ዝሰግደሉ ዝእመኖ ልሳን ኩሉ ኢየሱስ
እስከ እጣውና ልዕልና ሃሌሉያ ነዚ ግሩም ዝኾነ ኣምላኽ ሃሌሉያ ሃሌሉያ ልዕሊ ኩሉ ኣስማት ኣዝዩ ኽብ ዝበለ ኣብ ሰማይ ኣብ ምድሪ በይኑ ዝገነነ ልዕሊ ኩሉ ኣስማት ኣዝዩ ኽብ ዝበለ ኣብ ሰማይ ኣብ ምድሪ በይኑ ዝገነነ መለኮታዊ ስም ዝገዝእ ኣቦሎ
ሳይገን ኢየሱስ የጥቅስ ሃሌሉያ አታብስ ኃይል ነው አብስ ኃይል ነው ሃሌሉያ ሃሌሉያ ኢየሱስ እስከ ዳውና ዘርጋ ሃሌሉያ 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 እስከ ንቆይታ ደነኩ ፍጥረታት ሳይቼ ታላቅ ነህ አልኩ ግን ገና አልጠገብኩ ገና ገና አልጠገብኩ እስከ ምሕረቱ ተጣዕመ ሰባ ምሕረት አይቼ መሐሪ ነህ አልኩ ፍቅርህ ቀምሼ አፍቃሪ ነህ አልኩ ትዕግስት አይቼ ታጋሽ ነህ አልኩ ግን ገና አልጠገብኩ ገና አልጠገብኩ እስከ ምሕረት አምላኽ ዝበዝሓሉ ሰብ ገና አልጠገብኩ ገና አልጠገብኩ ገና ገና አልጠገብኩ ገና አልጠገብኩ እስከ ንመወዳእታ ምሕረት አይቼ መሐሪ ነህ አልኩ ፍቅርህ ቀምሼ አፍቃሪ ነህ አልኩ ትዕግስት አይቼ ታጋሽ ነህ አልኩ ግን ገና አልጠገብኩ ገና አልጠገብኩ ገና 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 አልጠገብኩ ገና አልጠገብኩ አምላኽና ይጽገብ አምላኽና ይጽገብ ሃሌሉያ እስከ ክብርሃ በሆነ ዝጎይታስ ሃሌሉያ ሃሌሉያ አውቃለሁ ካንተ ውጪ አምላክ እንደሌለ አውቃለሁ ካንተ ሌላ አምላክ እንደሌለ
ብቻህን ንጉሥ ነህ አንተ ብቻህን አምላክ ነህ አንተ ብቻህን ንጉሥ ነህ አንተ ብቻህን አምላክ ነህ አንተ ብቻህን ንጉሥ ነህ أبغاتكم كعرف صفته أملاك حواتي هاللوجا اسكي بزمعلت زي كي تقطبكم هاللوجا نجزي أبير كبرهابو آمين هاللوجا هاللوجا زي أبير تبارك بعل وعلت نازكم كأملاك هاللوجا نعخا خبري قبأكايو هاللوجا نعخا أملخوي قبأكايو نعخا عللتاي قبأكايو نعخا سجداتي قبأكايو نعخا نبينخا هاللوجا بقوع زخوانك أملاك هاللويا معرفينا قزي أبير تمسكن هاللويا
ልዩ ነው እረፍቴ ልዩ ነው ልዩ ነው ሰላሜ ልዩ ነው እረፍቴ ልዩ ነው ልዩ ነው ሰላሜ ልዩ ነው ሰላሜ ልዩ ነው እረፍቴ ልዩ ነው እረፍቴ ልዩ ነው ሰላሜ ሰላሜ ልዩ ነው ሰላሜ ኢየሱስ ሲገባ በቤቴ አማረ ሕይወቴ ልዩ ነው ሰላሜ ሰላሜ
أملاخ هللويا كم أوزبلا أملاخ هللويا ممليسنا أنت ملخنا يوزيت سكب أملاخ هللويا نهوتنا مفتح زغنا هللويا لعلو كله مفتح زغنا هللويا አይታየኝም ሌላ ሌላ አይታየኝም ሌላ ሌላ አይታየኝም ሌላ ሌላ አይታየኝም ሌላ ሌላ አይታየኝም ልዩ ነው ሰላሜ ሰላሜ ልዩ ነው ሰላሜ ኢየሱስ ስገባ በቤቴ አማረ ሕይወቴ ልዩ ነው ሰላሜ ሰላሜ ልዩ ነው ሰላሜ ኢየሱስ ስገባ በቤቴ አማረ ሕይወቴ ልዩ ነው ሰላሜ ልዩ ነው እረፍቴ ልዩ ነው ሰላሜ ልዩ ነው እረፍቴ ልዩ ነው ሰላሜ ልዩ ነው ሰላሜ ብዙ ነው ሰላሜ ብዙ ነው እረፍቴ ብዙ ነው ሰላሜ ብዙ ነው እረፍቴ ሃሌሉያ ወይ ተባረኩ ዘለኹም ሃሌሉያ ክብርና አምላኽና ይኹን ሰላምና ዓብይ ኢየሱስ ጎይታይ ስለ ሃገርናን ስለ ህዝብናን እንጽልየሉ ጊዜ እዩ ስለዚ ኩላትና ካብ ዘለና የተስኢና ስለ ሃገርና ስለ ህዝብና ክንጽልይና ክብርና አምላኽ ይኹን እግዚአብሔር አምላኽና ነመስግነካ ኣለና ንውድሰካ ኣለና ንባርኸካ ኣለና ንስኻ ዓብይ ኣምላኽ ኢኻ ንስኻ ልኡላዊ ኣምላኽ ኢኻ ኣብ ኩሉ ነገራትካ ድማ እግዚአብሔር እዚ ጌርካ ኢሉ ዝኸሰካ ወላ ሓደ የለን ሰማይን ምድርን ኩሉ ኣብኡ ዘሎን እግዚአብሔር በጻብዕካ ዝሓስካ ዓብይ ኣምላኽ ኢኻ እሞ ነመስግነካ ኣለና ክሳዕ ክንድዚ ዓብይ ክሳዕ ክንድዚ ግኑን ኣምላኽ ክነስኻ ንዓና ንድኹማት ባሮትካ ኣይንዓካን እሞ ነመስግነካ ኣለና ብህይወት ተንብረና ንስኻ ኢኻ ብሰላም ተንብረና ንስኻ ኢኻ ምንቅስቓስና ኩሉ እግዚአብሔር በኣኻ እሞ ነመስግነካ ኣለና ጎይታ እግዚአብሔር አቦ ሕጂውን ስለ ሃገርና ንጽልይ ኣለና ስለ ህዝብና ንጽልይ ኣለና እግዚአብሔር ኩነታት ኣይንርአን ነገራት ኣይንርአን እግዚአብሔር ሓይልኻን ጸጋኻን ኢና ንርኢ እሞ ጎይታ እግዚአብሔር አቦ ንህዝብናን ሃገርናን ክትበጽሕ ንጽዋዓካ ኩሉ መሳርሒ ጥጥፋት እግዚአብሔር ከተምክን
ኣብ ከባቢና ናብ ህዝብና ናብ ሃገርና ድማ ሰላም ክኸውን ንልምነካ ኣሎና እግዚአብሔር እስኻ ክትገብር ዝከኣለካ እሙን ኣምላኽ ኢኻ ቅድሚ ሕጂ እውን ተኣሚንካናን ጌርካልናን ኢኻ እሞ ሕጂ እውን እግዚአብሔር ኢትካ ንጽብእ እግዚአብሔር ኣብ ከባቢና ናብ ህዝብናን ሰላም ይኹን በል ንህዝብና ዕረፍቲ ይኹን በል እግዚአብሔር ንስኻ እሙን ኣምላኽ ኢኻ ንህዝብኻ ድማ ሰናይ ትገብር ኢኻ እሞ ነመስግነካ ኣሎና ጎይታ እግዚአብሔር ንስኻ ኣብ ቃልካ እሙን ዝበልካዮ ድማ ትፍጽም ኣምላኽ ኢኻ ስለ ህዝብናን ስለ ሃገርና ድማ እግዚአብሔር ብዙሕ ሰናይን ብዙሕ ነገርን ኢልካ ኢኻ እሞ ኩሉ ሰናይ ኣብ ህዝብና ክትገብሮ ኢኻ እሞ ነመስግነካ ኣሎና ብሓቂ ህዝብና ብወንጌል ህዝብና ብሰላም ህዝብና ብቃልካ ተጸናኒዑን ተዘኒኑን ክንርኢና እሞ ነመስግነካ ኣሎና እሙን ኣምላኽ ኢኻ ጸሎት ባሮትካ ድማ ትሰምዕ ኢኻ እሞ እግዚአብሔር ጸሎትና ስማዕ ድንን ኢልካ ጠምተና እግዚአብሔር እዚ ድማ እግዚአብሔር ኣብ ህዝብና ናብ ሃገርናን ክትገብሮ ኢኻ እሞ ነመስግነካ ኣሎና ደጊምና እግዚአብሔር ኣቦ ንጽልይ ኣለና ስለቲ ወሪድ ዘሎ ሕማም እግዚአብሔር ንስኻ ንሕማምና ጼርካ ንኹሉ ድማ ኣብ መስቀል ሸንኪርካ ኢኻ እሞ እግዚአብሔር እንሆ ነዚ ሕማም ድማ ከም ንፋስ ክብተን ንጽልይ ኣለና እንሆ እግዚአብሔር ጥዕና ኣብ ህዝብና ይኹን ምሕዋይ ኣብ ህዝብና ይኹን እግዚአብሔር እንሆ እግዚአብሔር እዚ ድማ ክትገብሮ ኢኻ እሞ ነመስግነካ ኣባኻ ንውከል ኣባኻ ድማ እግዚአብሔር ንእመን ኣለና እሞ ኩሉ ከም ትገብሮ ንኣምን ብስም ኢየሱስ ኣሜን ኢየሱስ ጎይታ እዩ እግዚአብሔር ኣምላኽ ዝተመስገነ ይኹን ካብ ቃል እግዚአብሔር ሓደ ጥቕሲ ከንብበ እሞ ካብ ቀፂልና እቲ ዘለና መተንባህታ ክነግር ክብርን ኣምላኽ ይኹን ኣብ መዝሙር መበል 27 ከምዚ ዝብል ቃል ኣሎ እግዚአብሔር ብርሃነይን ምድሓነይን እዩ ካብ መን ዳኤ ዝፈርህ እግዚአብሔር ሓይሊ ህይወተይ እዩ ካብ መን ከእየ ዝስንብድ ገበርቲ እከይ ንስጋይ ክውሕጡ ሓደጋ ምስ ወደቑኒ ወደረኛታተይን ጸላእተይን ተዛቢዖሞ ወደቑ ክቃወምኒ ኢሎም እኳ ሰራዊት እንተ ዝስለፍ ልበይ ኣይፈርህን እዩ ኩናት እውን እንተ ዝህልወኒ እምነት ኣለኒ ብመዓልቲ ፀበባ ኣብ ዳሱ ክሓብኣኒ ኣብ ውሻጠ ድኳኑ ክኽብለኒ ኣብ ከውሒ ልዕል ከብለኒ እሞ ንእግዚአብሔር ሓንቲ ነገር ለሚነዮ ውቃቤ እግዚአብሔር ንምርኣይ መቕደሱ እውን ምምርማርሲ ሙሉእ ዕድመይ ኣብ ቤት እግዚአብሔር ክነብር እየ በልኩ ይብል እግዚአብሔር ኣምላኽና ዝተመስገነ ይኹን ዳዊት ኣብ ዘመን ህይወቱ ብብዙሕ ነገር ብብዙሕ ፈተና እኳ እንተሓለፈ ሓደ ነገር ግና ይፈልጥ ነይሩ እግዚአብሔር ምሳኢ እሞ ካብ መን ዳኤ ዝፈርህ ኢሉ ክብርን ኣምላኽ ይኹን ህዝቢ እግዚአብሔር ምሳኻ እዩ እግዚአብሔር ምሳና እዩ ስለዚ ወላ እኳ ፈተና እንተመፀ ወላ እኳ ሕማም እንተመፀ ወላ እኳ ሽግር እንተመፀ ካብኡ ድማ እግዚአብሔር ተኽገብረና እዩ ከናግፈና እዩ ክብርን እግዚአብሔር ይኹን ዳዊት ቀፂሉ እንታይ ኢሉ ኣብ ቤት እግዚአብሔር ንዘለኣለም ክነብር እየ ዝመፀ ይምፃእ ዝወረደ ይውረድ ብዝሓለፍኩ ይሕለፍ ኣብ ቤት እግዚአብሔር ግና እንታይ ክገብር እየ ንዘለኣለም ክነብር እየ ክብርን ኣምላኽ ይኹን ኣብ ቤቱ ንሃሉ ምስኡ ንኹን ብመንፈሱ ንመላለስ ዳኣ ጥራይ እምበር እግዚአብሔር እሙን እዩ ኢየሱስ ጎይታ እዩ እግዚአብሔር ኣምላኽና ዝተመስገነ ይኹን እንኳዕ ብሰላምን ብድሓንን ናብ ቤት እግዚአብሔር መጻኹም ንመጀመርያ ግዜ ዝመፀ ጋሻ እንትደኣ ኣለና ኮይኑ ክንላለየኩም ሰላም ክንብለኩም እዚ ልማድ ናይ ቤተ ክርስቲያንና ስለ ዝኾነ
እስኪ ንመጀመርያ ግዜ ዝመፀ ጋሻ እንተዳ ኣሎ ሽምኩምን ካብ ዝመፃኹምሉ ቦታን እስኪ ኣሕዋተይ ሃፍተይ ሽምክን ዝመፃኸሉ ቦታን ፍናን ወልዳይ ካብ ኣዲስ ኣበባ እንኳዕ ብድሓን መጻኺ ኢየሱስ ጎይታይ ካልእ እንተዳ ኣሎ ኮይኑ በዚ እውን ይደርእ ኣለኹ ክብርና ኣምላኽ ይኹን ኢሳያስ ሃብተይ ካብ ኡጋንዳ ኢሳያስ እንኳዕ ብድሓን መጻኻ ኢየሱስ ጎይታይ ሃፍተይ ወጋሕታ ካብ ዩጋንዳ እንኳዕ ድሓን መጻኺ ወጋሕታ ኢየሱስ ጎይታይ ክብርና ኣምላኽና ይኹን እግዚአብሔር ኣምላኽ ዝተመስገነ ይኹን እስኪ ካልኦት ኣጋይሽ ምናልባት ከይሓልፈኩም ኣብዚ ኸዓ ማማ ሐዋርያት ሚካኤል እንኳዕ ድሓን መጻኺ ካበይ መጺኻ ካብ ካልጋሪ ክብርና ኣምላኽ ይኹን ኢየሱስ ጎይታይ ኢየሱስ ጎይታይ ክብርና ኣምላኽ ይኹን እስኪ ካልእ ከይሓልፈኩም ጋሻ ዝመፀ እንተዳ ኣለና ኮይኑ ሓራይ እሺ መርሃዊት ፍትሓዊት ካብ ካልጋሪ ክብርና ኣምላኽ ይኹን ኢየሱስ ጎይታይ ክብርና ኣምላኽና ይኹን ካልእ ጋሻ እንተዳ ኣሎ ኮይኑ እግዚአብሔር አምላክ ዝተመስገነ ይኹን እንኳዕ ብሰላምን ብድሓንን ናብ ቤት እግዚአብሔር መጻእኹም ይብል ኢየሱስ ጎይታ እዩ እዚ ድማ ቤት እግዚአብሔር እዩ ቤትኩም እዩ ስለዚ ኩሉ ግዜ ኣብ ዝጥዕመና ግዜ ኩሉ ሻዕ እንዳመጻና ቃል እግዚአብሔር ምስ ኣሕዋት ኮይና ንሳተፍ ንካፈል ከምኡ ድማ እግዚአብሔር ብኡ መጠን ክባርኸናን ክዕብየናን እዩ ኢየሱስ ጎይታ እዩ ዘሎ ሰሙናዊ መደባትና ኩሉ ግዜ ረቡዕ ካብ ሰዓት 6 ኣሕዋት ወፂኦም ንወንጌል ዝሰብኩሉን ዝምስክሩሉን ዝጽልዩሉን ግዜ ስለ ዘለና ኩላትና ክንሓብር እንደሊ ረቡዕ ካብ ሰዓት 6 ንሕበር ኢና ከምኡውን ቀዳም ካብ ሰዓት 5 ናይ ኣምልኾን ናይ ቃል ኣምላኽን ግዜ ኣለና ኣብዚ እውን ኩላትና መፂና ንጸሊ ከምኡውን ቃል ኣምላኽ ንካፈል ኢየሱስ ጎይታይ ከምዚ ንሪኦ ዘለና ድማ ኣብ ሰንበት 3 እብረ ኣለና ቀዳማይ እብረ ሰዓት 9 ካልኣይ እብረ ሰዓት 11 ፈረቓን እዚ ዘለናዮ ማለት እዩ ሳልሳይ እብረ ድማ ናይ ምሸት ሰዓት 5 ኣለና ኢየሱስ ጎይታይ ከምኡውን ሶኒ ሶሉስ ሐሙስ ካብ ሰዓት 8 ዘሎ ግዜ ብዙም ናይ ጸሎት ግዜ ኣለና ኣብዙውን ኩላትና ኣብዘ ዝጥዕመና ንሕበር ኢና እግዚአብሔር ኣምላኽና ዝተመስገነ ይኹን ኢየሱስ ጎይታ እዩ እግዚአብሔር እዚ ነገር እዚ ሰሪዕልና ኣሎ በዚ ድማ ኩላትና እንታይ ንግበር ንሕበር ኢና ኢየሱስ ጎይታ እዩ ከምኡውን ኣብዚ ዘሎ ቅንያት እምነትካ ኣካፍል ትብል ብዝብል ቴማ ቅንያት ምዝርጋሕ ወንጌል ኣለና ስለዚ ኣው ድማ ብዙሓት ናይ እግዚአብሔር ሰባት ኣገልገልቲ ተዓዲሞም ኣለዉ ኩሉ በዛ ትራክ ጌርና መዐደሚ ክኾነና ይኽእል እዩ ኩላትና ድማ ግዜ እናዓደግና ኣብቲ ዘሎ መደባት ንሳተፍ ኢና እግዚአብሔር ኣምላኽ ዝተመስገነ ይኹን እዛ ትራክ እዚኣ ዘይወሰድና እዚኣ ፅሕፍቲ እዚኣ ዘይወሰድና እንተዳ ኣለና ድማ ብድሕሪት እናወሰድና ንኸይድ ኢና ኢየሱስ ጎይታ እዩ እግዚአብሔር ኣምላኽ ዝተመስገነ ይኹን ክብርና ኣምላኽና እግዚአብሔር ይመስገን ከመይ ጸኒሕኩም
ክልተ ሰባት ጥራዮም መልስ ሰሚዕ ከመይ ጸኒሕኩም እግዚአብሔር ዝተመስገነ ይሁን ኢየሱስ ክርስቶስ ጎይታ እዩ ሎም ማልቲ ንዘገልግለና ሓዊ ከላሊ ናብዚ ደይበደለኹ እግዚአብሔር ይመስገን ቅድሚኡ ግና እዛ ወርሕ እዚኣ እምነትካ አካፍል እትብል ቴማ እያ ዘላትና ስለዚ እምነትና ነፍስ ወከፍናስ ንኻልኦት ንህበሉ ነካፍለሉ ብዙ መንገድታት አሎ ሓንቲ ድማ ክሕግዘና ዝኽእል መታን እዛ ፓኬጅ ተዳልያተልናላ ዳሕራይ ክንወጽእ ከለና ንኹላትና በቲ ድሕሪት አሎሞ ሒዝና ንኺድ ኣብዚ ውሽጢ እዚ ዝተፈላለዩ ትራክትስ አለው ኣብቲ ትራክት ሽም ናይ ገዛእ ርስና ክንጽፈሉ መታን ባዶ እዩ ዘሎ ቴሌፎኑን ባዶ እዩ ዘሎ ሽምናን ሽም ቴሌፎን ቁጽርና ንጽሓፍሞ ነቶም ንእድሞም ሰባት መታን ዳሕራይ ሓበሬታ ኸባና ክረኽቡ ከምዚ ዓይነትን ንእሽተይ ካርድ ኣለዋ ኣብ ጅባና ኩሉ ግዜ ነጽናሃዮሞ ናይ ሰንበት ፕሮግራማት ዘለዋ እያ ስለዚ ኣብዚያውን ሽምና ንጽሓፍሞ ንዝኾነ ሰብ ኣብ ዝኾነ ግዜ ክንረክብ ከለና ክንእድሞ ይገብረና እግዚአብሔር ይመስገን ሓንቲውን ብዙሕ ዝበለት ክፍሊ ገጽ ዘለዋ ወንጌላዊ ሳምሶን ዝጽሓፋ መልሲ ንሕቶታትኩም ትብል ሓጻር መጽሓፍ ዓይነቱን ኣላ ንሳ ቅድሚ ሕጂ ጽቡቅ ጌርና ዘዘራረብናዮ ዝመስከርናሉ ሰብ እንተሎ ከምብባ መታን ሲና ሓቦ ከምቲ ግብረ ሐዋርያት ምዕራፍ 17 ንሪኦ ንዝኾነ ሰብ ወንጌል ምስ ነገርናዮ ሰለስተ ምላሽ ዝህበና ገገሊኡ ጳውሎስ ኣባ ከሎ እዚ ኣጀው ኢሎም ጸሪፎሞ ዝኸዱ ዓይነት ከምኡ ኣብኡ ከሎ ክነጽገና እዩ ገሊኦም ድግን ተቐበልዎ ሰዓብዎ ይብለና ገሊኦም ድማ ታሓንቲ መዓልቲ እኽልቲ ስለ ዘይነበረት ብዙሕ ሕቶታት ስለ ዝነበሮም ካልእ መዓልቲ ከም እንደገናስ ክንሰምዓካ ንደሊና ኢሎሞ ስለዚ ምናልባት ከምኡ ዝበለኩም ሰብ እንተሎ ጽብቕቲ መጽሓፍ እያ ማለት ኩለን ዳርጋ ሕቶታት መጀመርያ ዝለኣሉስ ንኹሉ ነዚ ሕቶታት መልሲ መብርሒ እትህብ ጽብቕቲ መጽሓፍ እያ እሞ ንኡ ክትሕቡ ኢንከሬጅ ይገብረኩም ስለዚ ኣብዚ ወርሒ እዚ ተኻልና ኣብዚ ኣብሊጽና ግን ነፍስ ወከፍናስ ንሓደ ሰብ እኳ እምነትናስ ነካፍል ወንጌሉ ነብጽሕ ኢየሱስ ክርስቶስ ጎይታ እዩ ኢየሱስ ጎይታ እዩ ኢየሱስ ጎይታ እዩ ከብረና አምላኽና ይኹን መጽሐፍ ቅዱስ ዝሓለፈ ሰሙን ተነጊሩና ነይሩ ትግርኛ መጽሐፍ ቅዱስ ሓድሽ ትርጉምን እተናይ ቀደም ትርጉምን ብብዝሕ ረኺብና ኣለና ስለዚ ኣብ መወዳእታ ክትወጹ ከለኹም ከምቲ መጠን ድደለኹሞ እሲ ክትረኽቡ ትኽእሉ ኢኹም ስለዚ ንኡ እንታይ ግበሩ ውሰዱ እግዚአብሔር አምላኽ ዝተመስገነ ይኹን ውሰዱ እኳ እዚያ ነፃ እያ እቲኣ ግን ውሰዱ ድማ ከምኡ ከይተስማዓኩም ተኸፊልዋ እዩ ከከፊልኩም ማለት እዩ እግዚአብሔር ይመስገን ንኻልኦት መሃቡን ድማ ይከኣል እዩ እግዚአብሔር አምላኽ ዝተመስገነ ይኹን ኢየሱስ ክርስቶስ ጎይታ እዩ ሎሚ ኣብ ናይ ወንጌል ነገር ኣብቲ ናይ ቃል አምላኽ ምክፋል ነገር እምነትና ምክፋል ነገር እንዲና እዛ መዓልቲ እዚኣ ንኸምኡ እያ እግዚአብሔር ይመስገን ናይ ሎም መዓልቲ ድማ መሃብና እቲ እንህቦ ዘበለ ኩሉ መባእና ኣብ ሓደ ነገር መኣያ ክውዕል እዩ ናይ ሎም መዓልቲ መባእና ኩሉ ተኣኪቡ ኣብ ምንታይ ይመስለኩም እንህቦ ኣብ መጽሐፍ ቅዱስ ምትርጓም ዝነጥፉ ኦርጋናይዜሽንስ ኣለው እዚ መጽሐፍ ቅዱስ ትግርኛ ክትርጎም ከሎ ካልኦት ፋይናንስ ገይሮሞ ነና ድማ እንቢብናዮስ ንኣና ህይወት ኮይኑና እጂ ድማ ይትርጎም ኣሎ ካልእ ቋንቋታቱን ስለዚ ኣብቲ ካልእ ዝትርጎም ቋንቋታት ድማ ንህና ድማ ኢድና ክንሕውስ ኢና ማለት እዩ ኣብ ኤርትራ ኣብ ዘለው ቋንቋታት ቋንቋ ብሌን ናራ ኩናማ ዘን ሰለስተ ቋንቋታት ሙሉ መጽሐፍ ቅዱስ ይስራሕ እዩ ዘሎ ስለዚ እዚ ሎም መዓልቲ እንህቦ ኣብ ዘን ሰለስተ ቋንቋታት ንምትርጓም ዝነጥፉ ዘለውስ ኣብኡ እንታይ ክንገብር ኢና ናትና እጃም ናትና ድማ ነገርሲ ክነበርክት ኢና እግዚአብሔር አምላኽ ዝተመስገነ ይኹን ስለዚ ነባሪ ድኾነ እዚ ቅድሚ ነዊሕ ዓመታት ዝተተርጎመ ክሳዕ እጂ እንዳንበብናዮ ህይወት ድኾነና ደሎ ልክ ከምኡ ድማ ንኣና ድኸውን ነገርሲ ክንገብር ኢና ማለት እዩ እግዚአብሔር አምላኽ ዝተመስገነ ይኹን ስለዚ መሃብኩም ሎም መዓልቲ በዚ እንዳሓሰብኩም ኣብ ልብኹም አምላኽ ብዘቐመጦ መጠን ክትቡ ኢንከሬጅ ገብረኩም ኢየሱስ ጎይታ እዩ ሎም መዓልቲ ዘገልግለና ሓውና ኣማን ባሕታ እዩ ምሱ ድማ ኢሳያስ ሓቢሩ መጺሎ ካብ ኤድመንተን ኢሳያስ ምልላይ ደልዩ ኣይኮነን ግን እንኳ ደሃን መጻኻ ንበሎ ኢሱ ዌልካም ጎይታ ኢየሱስ ይባርካ እግዚአብሔር ይባረኽ አማን ንመጀመርያ ጊዜ ዝመጸና ዘሎ ኣነ ብዝሓለፈ ጊዜ ሪኤዩ ኣብ ፌስቡክ ኢንተርቪው አይነት ነገር እናገበረ ሪኤዮስ ብዙሕ ዘገርም ነገራት ይዛረብ ነይሩ አቡ ዲስከስ ይገብሩ ነይሮም ወንጌል ከመይ ገይሩ ናብ ኤርትራ ናብ ኢትዮጵያ ከም ዝኣተወ ይዛረብ ነይሩና ዳህራይነ
ኢሳያስ ደው ይለሉ አንታ ኢሳያስ አማን ድባል ዳ አሎ ዲያብ ኤድመንተን ከምዝ ሪኤዮ ለው ወይልኒ ዳህራይ እኳ ምስ ነገረኒ ወደ ፓስተር ባህታ መኻኑ ድማ ፈሊጠ ሐቁ እንዲሁ ዝዳ አብተ ሄሪቴጅ ዘሎ ታሪክ እንዲሁ ክፈልጦ ይለ ማለት እግዚአብሔር ይመስገን አማኑኤል ባህታ ይባሃል ፓስተር ባህታ አብ ሉተራን ቤተክርስቲያን አብ ኢትዮጵያ ነው ዓመታት ናምላኽ ደገልገሉ ካብዘ ስድራዚ ዝመጻይ እግዚአብሔር ይመስገን እሱ ድማ ሐጃብ ኤድመንተን ይደቀመጥ 30 ዓመታት ገሩሎ አብ ካናዳ በሞዩ ሬጂስተርድ ዴንቲስት ቴክኖሎጂስት ዩ ናይ ኮምፒውተር አናሊሲስ ኮይኑን ሰሪ ሁሉ አቤት እግዚአብሔር ድማ ነው ዓመታት ምስማል ኢሳያስ እንደገልገለ ቤተክርስቲያን እንዳመርሐ ዝጸነሐ እግዚአብሔር ይመስገን ስድራ ቤት ድማ አለዎ ሰለስተ ቆልኡቱን አለዎ እግዚአብሔር ይመስገን ስለዚህ ዘሐውና አማን ይሉ ማልቲ ደገልግለና ሁላትና እግዚአብሔር ይባረክ ናአማን ከምናይ አምላኽ ሰብ ክንቀበሎይና እግዚአብሔር ይባረክ ኢየሱስ ጎይታዩ ስለዚህ ንመድረኽ ንመንፈስ ቅዱስን ናአማን ሐወይን ከሐድገ እግዚአብሔር ይባርካ አማን ቴንክ ዩ እግዚአብሔር ይመስገን ሽም አምላክ የተመሰገነ ይሁን ኢየሱስ ጌታ ነው በኋላ ሆምወርክ አሰራቸዋለሁ ትንሽ ደቂቃ በኋላ ስለ ጌትነቱ አንዴ ይዋል ሽም ጎይታ ተመስገነ ይሁን ንግሆ አብዚ ተኻፊልና ነርና ናይ ቀደማይ ክፋል እጅ ድማ አብካላይ አብዚ ታኪብናለና ሽም የጌታችን የተመሰገነ ይሁን በመጀመርታ ደስ ድብለን እንታዩ አብ ኤርትራውያን ኮንግሪጌሽን ብዙ ሐገልግላ ይፈልጥኔ ብዙ ትግርኛ አያንበብኩን በትግርኛ ስለዚህ ትንሽ አማርኛ ፈጠን ይላል ምንነገርበት ማለት ነው ትንሽ ጫን ይስዕረኒ እሱ ግና ትግርኛ ይድሃይኑ አይከፍኒው ሁሉ ኻውን ኸሊ ይበቀዩ ቋንቋታት ልሳናት አምላኽ ዝኾነ ወሃባይ ዝኾነ አምላኽና ምሳናዩ ስለዚህ ቋንቋን ራሱ ያገናኘ ኢንኮርፖሬት ያደረገ የሚያስገባ ጌታ አለን አሜን ንግሆ ድማ ወንድማችን ሰለ ያገዘኝ እጁን ከማይክሮፎን ይዝልናል አይደል እና እሱ ሐደ ጊዜ ነጥጥቅስታ ካል ወንድም አለ ማነው ስምህ ዮናስ ከምበለዩ በመሐረኛ አነ ከዛረብ ከለው እሱ በትግርኛ ከምበለዩ ግን ሁሉም በትግርኛ እንዲሆን እጠራለሁኝ አሜን ትግርኛ ተዛረብኮ አባይን ሐብታን መጽን ቃል አምላኽ ንመጀመርታ ጊዜ ብስርዓት ገረን ዘረዳና ሳተኔን ስድራ አቦይና ደይን ጎይታ ይፈቱዮም ነሮም አብ ክርስቲያን ቤተሰብ አብየ አዲስ አበባ ተወልደ አዲስ አበባ ጎረምሳ ሆንኩኝ ወጣው ኤርትራ አላውቀው ግን በትግርኛ አይዟችሁ ምናልባት አንተናነስም ቃል አምላኽ ኃያሉ እግዚአብሔር ይመስገን ሽሜ አማን ባህታ ይድባል አብ ኤድመንተን ይዝነብር ደስ የሚለኝ 5 ቀን አብካል አይነት ስራ ሄዱል ግን 6 እና 7ኛው ቀን ቅዳሜና እሁድ ቤት ስለምውል ደስ ይለኛል ኢየሱስን ወደዋለሁ ከትንሽነቴ ጀምሬ ኢየሱስን አውቀዋለሁ በጌትነቱ በአምላክነቱ በህያውነቱ በሰሪነቱ በሁሉ እመሰክራለሁ እስከ መጨረሻ I am committed ክርስቶስ ኢየሱስ ጌታን እንደሆነ እመሰክራለሁ አላፍርበትም ኢየሱስ ድንቅ ነው በስራ ቦታ ያሾፍብኛል ነገር ግን ኢየሱስ ድንቅ ነው አይለወጥም ለዘላለም ህያው ነው ጌታ ነው አሜን እግዚአብሔር አምላካችንና መሰግነዋለን ኩልና እንተስሞ ሓደ ነገር ክሌም ክንገብርና ሓደ ነገር ክንእውጂና አነ ክብለኩም ከለኹ ንስኻትኩም ንዘላለም ክትብሉ ይሁን ቀኝ እጃችሁን ታነሱና ባይብል ካላችሁ ባይብላችሁን በቀኝ ትይዙና ኢየሱስ ጌትነቱን እናውጃለን በባላንጣችን በሰይጣን ፊት በነገሮቻችን ፊት ሻርፓራና ማሬናማስ በሁሉ ነገራችን በአብት ቅድሚ ተግዳሮቶቻችን ላይ
ኢየሱስ እኔ ጌታ ነው ስል ጉባኤው እየጮኸ ለዘላለም ይላል። ለዘላለም እንላለን። በሰይጣን ፊት ምን ንጋፋለሁ? ሽም ኢየሱስ ክጽዋዕ ከሎ ምን ንጋፋለሁ? ሽም ኢየሱስ ክጽዋዕ ከሎ አለቱ ዝቅ ይላል፣ ስርጓጉጡም ደልዳላ መሄዳ ይሆናል ብሎ ነብዩ ተንብዮአል። ስርጓጉጡ ሁሉ ደልዳላ ሜዳ ይሆናል ብሏል። ኢየሱስ ጌታ ነው። እስቲ ጉባኤው አንድ ላይ ለዘላለም ይላል። እኔ ኢየሱስ ጌታ ነው ስል ኢየሱስ ጌታ ነው። ኢየሱስ ጌታ ነው። ሶስት ኢየሱስ ጌታ ነው። አራት ኢየሱስ ጌታ ነው። አምስት ኢየሱስ ጌታ ነው። ስድስት ኢየሱስ ጌታ ነው። ሰባት ኢየሱስ ጌታ ነው። በእልልታና በጭብጨባ ለጌትነቱ ሃሌሉያ ሃሌሉያ አሜን። ስሙ ይጠራል ዛሬ፣ ስሙ ይጠራል በኋለኛው ቀን፣ ስሙ ይጠራል ይመሰገናል። ዓመታት ዘመናት በማይኖርበት መንግሥተ ሰማያት በምትባለው ቦታ ላይ 24ቱ ሽማግሌዎች ይሰግዱለታል። አለማቋረጥ ከሰዓት ውጪ ክሮኖስ ይሉታል ግሪኮች ሰዓት። ዓለም ዩኒቨርስ ሲኖር ሰዓት አለ። በኋለኛው ቀን ግን ሰዓት የለም። ከዘላለም እስከ ዘላለም ከዘላለም ነው ኢየሱስ ይከበራል። አሜን ሃሌሉያ። የጌቶች ጌታ የአማልክት አምላክ ዘልሙ ደግሞ ለዘላለም የሚኖር ልዩ የሆነ ጌታ ኢየሱስ አለ። የሚገርማችሁ በዚህ ቀን ሌሊትና ቀን ሳያቋርጡ ይላል። ምን አይነት ቀን እንደሆነ አላውቅም። በዛች መንግሥተ ሰማያት በውቧ ከተማ ቅድስት በሆነችው ከተማ ሃሌሉያ 24ቱ ሽማግሌዎች ከወጋቸው ከማዕረጋቸው ጋር ይንበረከኩለታል። ምን ብለው ይሰግዱለታል? ታርደሃልና ሞተሃልና ሕዝብን ከገገድ ከቋንቋ ሰብስበሃልና እያሉ የንጉሡንና የሙሴን ቅኔ ይቀኛሉ ይላል። አሜን። ለዚህ እኮ ነው የተዘጋጀ ነው። ለካናዳ መስላችኋል እንዴ? ለብሶ ለመቆም ይመስላችኋል እንዴ? ኢየሱስ ጌታ ነው። ንዘለዓለም አምላኽ እዩ። አምላኽና ሽሙ ብሩኽ እዩ። ጌታ ይመስገን። እንዳለ እንደዚህ ያለን እንጸልያለን የቃሉ መገለጥ እንዲመጣ። አላንጣችን ዲያብሎስ ሰይጣን ይባላል። ደግሞ ከሱ ጋር የሚሰሩ አጋንንቶች አሉ። ይሄ ዩኒቨርስ ታዩታላችሁ። ከዚህ የማይታይ ዓለም አለ። አንድ ግን የሚፈሩት ስም አለ። ከስሞች በላይ የሆነ ስም፣ አለቅነት፣ ጌትነት፣ ስልጣናት በስሙ የተገዙለት የናዝሬቱ ኢየሱስ አለ። ሃሌሉያ። በእልልታ በጭብጨባ ሃሌሉያ። ጉባኤው ያመስገን ለዚህ ስም፣ ጉባኤው ያመስገን ለዚህ ስም፣ ለታላቁ ስም። አባት ሆይ ቃልህ ሕያው ነው፣ እናምናለን። ባናምነውም አንተ ግን ታላቅ ነህ። እንደ ሕያውነትህ ዛሬ በዚህ ጉባኤ ተመላለስ። ሽምካ ብሩኽ ይኹን። ኣብ ሓድሕድና ውሽጢ ድማ ኣትዩ ክሰርሕ ዝግብኦ ስራሕ ክሰርሕ መካር ሓያል ናይ ሰላም ሓለቓ ዝኾነ አለቅነትህ በጫንቃ ላይ የተሸከምከው ኢየሱስ ሆይ ከፍ በል፣ ቃልህን ግለጥልን በኢየሱስ ስም አሜን አሜን። ፕሬዝ ዘ ሎርድ። እግዚአብሔር ይመስገን። ቁጭ እንላለን ጉባኤው በሙሉ። ሎም እግዚአብሔር አምላክና እነመስግኖይና እዚያ ፓምፕሌት በጣም ደስ ብላኛለች ፓስተር ሙሴ። ይሄ ትልቅ መገለጥ ነው እና ብዙ ጊዜ በኋላ የምናገረዋለሁኝ። ድሐሬ ክዛረቢ እምነትካ አካፍል ሎም ክንዛረቢና ብዙ እግዚአብሔር አምላክና ተመስገነ ይሁን። ነዚህ ቃል በዘመናት ሁሉ ድማ ሲገፋ ሲክዱት ይሄን የተሸከሙ ሰዎች ሲቀጠቀጡ እዛ ዓለም ክትጽልኦም ከላ እዚ ቃል ገና ጽንዩ ነበር። ዘመናት ሁሉ ይዙ ነበር። ሞሮቪያን ሙቭመንት ድባል ነይሩ ቅድሚ 700 ዓመት ቅድሚ ማርቲን ሉተር ሪፎርሜሽን በጣም ዝገርሙ ክርስቲያናት ነይሮም። ሕጂ ቼኮስሎቫኪያ ዝበሃል ቦታ ዝነበሩ ክርስቲያናት እዮም። 7 ኮንፌሽን ነይሮም ዝብልዎ ከምዚ መናገሪያ ማኒፌስቶ ኮንፌሽን
شعتن يرى نعاتاتن بمحرنيا يدفلتن بتقرنيا خقبراني ساتن كزاربيني مصحف ቅዱሳችሁን ትይዛላችሁ መጽሐፍ ቅዱስ ሲናገር ኢየሱስ ጌታ እንደሆነ ጌታ ኢየሱስ ክርስቶስ ጌታ ከምዝኾነ በልብኻ ብትአምን በአፍካ ክትምስክር ክትድሕን ይኻይብል ከጥፋት እጅ ስለዚህ እንመሰክራለን ቃሉን እንይዘዋለን የሌላችሁ ቀኝ እጃችሁ ታነሳላችሁ ሃሌሉያ እዚህና እግዚአብሔር ቃልዩ እዚህ ሰማይን ምድርን ዝሰርሐዩ እዚህ ሰማይን ምድርን ዝሰርሐዩ ኣብዚ ቃል ውሽጢ ጌጋ የለውን ሰማይን ምድርን ከሐልፉዮም እዚ ቃል ግና ኣይከሐልፍን እዩ ነዚ ቃል ከአምኖ ነዚ ቃል ክድገፎ ሃሌሉያ እዚ ቃል ትኸውን ኢኻ ትበለኒ ክኸውን እየ አሜን እንደ ቃላችሁ ይሁን ውሰድዎ ከም ቃልኩም ይሁን ኣብ ኦንላይን ትሪና ኣብ ተፈላለየ ቦታ ደለኹም እዚ ቃል ከም ዝኣምኩሞን ከም ተዛረብኩሞን ይኹነልኩም አሜን አሜን ሎሚ ናይ ቃል ኣምላኽ ማንነቱን ቃል ኣምላኽ ገናና ምዃኑን ክዛረብ ፈቱ በዚያን ሕጂ ደለዋን ዕድሜ ሕጂ 50ታት ኣትኤ እግዚአብሔር ይመስገን ከልጅነቴ ጀምሬ ተከትየዋለሁ አፍሬበት አላውቅም ይሄ ኢየሱስ ከስሬበት አላውቅም አሜን ስለዚህ ነገሮች ሁሉ በሌላ አይነት ለእንጀራም ለዳቦም ብሰራ ይሄኛውን ግን ለጌታ ለኢየሱስ ክርስቶስ የምናገረው ንግግር ሐሴት የሚሰጠኝ ነው አሜን ሎሚ ከዛራው ዝደሊ ደስ የሚለኝ ጧት ፓስተር ሙሴ እንደ ኮች አድርጎ ትንሽ ሰዓት ቀርቷል በደንብ እንደዚህ ፍላግ ያደረገልኝ ስለነበረ ሞኒተር ታረጋኛለህ ጌታ ይባርክ ደስ ብሎኛል ይሄን አይነት ፕራክቲስ እግዚአብሔር ይመስገን ቃል አምላክ ከዛረቤ ከምዝ ነገርኩሁም አምሐርኛ ብዙሕ ጊዜ ዝቀንዓኒ ግና ከነበቢና ሎሚ ንሪኦ መልእኽቲ የጥቅሳችን መመሪያ ዝኾነ ኣብ መዝሙር ዳዊት ዝርከብ ነዚ ቃል የዘነብብ መዝሙር ዳዊት 119 فقدي 130 نيو مزمور داويد 119 فقدي 130 نيو انتبه بمحرنيا خجمره دحراي تغرينياون አለኒ حاونا خان ببلنايو የቃልህ ፍቺ ያበራል ህፃናትንም ደግሞ አስተዋዮች ያደርጋል ይበል አሜን እስከ በትግርኛው ነምበውይና مخفات قالكا يبره نغرهታት አእምሮ ይህብ አሜን እስቲ በትግርኛው እንለዋለን مخفات قالكا يبره نغرهታት አእምሮ ይህብ አሜን ቃል አምላክ ፍልዩ ቃል አምላክ ሰናይ ቃል አምላክ ቢሻር የማይሻር ነው ኃያላኖች ቢገፉት የማይገፋ ነው የእግዚአብሔር ቃል ሁሉ ነገሩ በጣም ኃያል ነው ከዘፍጥረት እስከ ራእይ ድረስ ሁሉ ድማ አይጣረስም አይጋጨውም ሁሉ ድማ ነብሓደ ይመጽእ ናብቲ ክቡር ዝኾነ መድኃኒና ኢየሱስ ክርስቶስ ጠቋማይ ዝኾነ መልእኽቲ እዚ ቃል አምላኽ ንዓዲ ንህብረት ንግለሰባዊ ህይወት ትግርኛ ቃላት ደይስ ክትርደውኒኹም ይቅርታ ግን ለህብረተሰብ ንዓዲ ንግለሰብ ንኹሉ መድኃኒት እዩ ቃል አምላኽ ዘለዓለማዊ ኮይኑ ይነብር ዋላ ዝስጋና ተበረሰ ሒዝናዮ ንኸይድ ነገር ድሓራይ ከመጽየናው ቃል አምላኽ ኃያል ፊደል አይኮነን መብዛሕቶም ጻዓዱ በዚህ ሕጂ ዘመን ዘለናዮ ነቲ ቃል አምላኽ ነዚ ቃል አምላኽ ብጣዕሚ ዝነጸግዎ ዘመን እዩ ደቂ ሰባት ቶም ስልጡናት ተባሃሉ ዝነጸግዎ በዚህ ሕጂ ዘመን ሕሉፍ ሓሊፉ እንታይ ድባሃል ኣሎ መስለኩ ክልተ ዓይነት ቸርች ኣሎ ስለዚህ ነስተ ብሎ ይናምበሪ እትሽም ንሩሱ ካበ ከም ዝመጸውን አይርዳኒ in the last 2 decades 10 ዓመታት Bible believing church non-Bible believing church እንተ አይነት non-Bible believing church አጋንንት አምላኪ ነው non-Bible believing church ከሆነ ኢየሱስ አይጠራም ማለት እኮ ነው የቃሉ ህያውነት የለም ማለት ነው እኮ
there are many theological ቤትምህርቲ የምህሩም ክንዴ ፓስተራት ፕሮዲስ ገብሩ ግና ስቶሪ ነጊሮም የምዝወዱ ኩሉ ነገር እንታ ኢየሱስ የለበትማ ኢየሱስ ዴቪላ ቦታንማ ከነገርኩም ከም ሻዶስ መጽ እቱ እኩይ ዝኾነ ሉሲፈር ሰይጣን ካጋንንቶቹ ጋር ነው የሚመጣው ስለዚህ አብያተ ክርስቲያናት ሁሉም ሓደ አይኮናን እዚ ክንፍለ ይገባ ንሕና አይኖቲና ቶም ቃል አምላኽ ካብ ጫፍ ንጫፍ እንፈልጦይና እንብል ጥራሕ ከይኮነ ንአምኖ ክንፈልጦ ይክልና በጣም ኮ ቃሉ ውቅያኖስ ነው ኮ ቃሉ ሓደ ብላይንድ ሰብ አይኔሮ አምሐራ ቀደምና ማማ ይመጽና ወደይ ድዛረ ወዘራ ይገርመን ነይሩ ቃል አምላኽ ቀለም ናይ ባህር ሁሉ ከም ቀለም ኮይኑ ሰማያት ድማ ከም ወረቀት ኮይኑ ተዝጻፍ አይአኽሎኒዩ ቃል አምላክ ብቻ ቢቆፈር ያልቅ ገባኝ ለለዋት ትችላችሁም በመንፈስ ግለጽ ስለሆነ ቃል አምላክ ህይወት እዩ ቃል አምላክ ኩል ማዓልቲ በጣም አጉልተን ልናየው የሚገባ እዚ ፈዋስ ቃል መሆኑ ክንድረደው ይገባል ቃል አምላክ ክትሪዎ ከለኹም ሓደ ጊዜ አይትርድዎን ትሆኑ ታልፎ ካላይ ዘመን ግለጸልኩም ሆን አነዝ በህይወቴ ሓደ ጊዜ ክርዳን ዘይካለ ነገራት ድሕሪ 32 ዓመት የተፈታልኝ ቃል አለ ነዚህ ቆይ ዳዊት ክዛረብ ከሎ የቃልህ ፍቺ ያበራል ቃልካ የብርህ ይበል ትማሊ ምሸት ኢሳያስ መኪናት አዳልይለይ ካብ ኤድመንተን ክብገስ ከለሆ ካብ ገዛና አንተ ጽብት መኪና ገሬ መጽኔረ ምሸት ድበለ ጸልማት ነይሩ ካብ ኤድመንተን ክመጽ ከለሆ ዝገርም ከዕርፍ ቁርብ ስትሬች ክገብር ተጣዊለይ መብራህት ጥፍያ ናይታ መኪና ለሐረ ክብገስ ከለሆ ዋ እንታ አይነት ጸልማት ዳዚ ከምዚ ገሬ ከአጥሩ ለካ ረስኤ ነይሩ መብራህት ያብራኽዋን መብራህት መስብራህ ወግና ወለል ብሎ ይታያል my hope was on the light ተስፋይ ዝነበረ ኣብቲ ላይት ኣብቲ መብራህት እዩ ያንተይ ዝሪዮ በዘርባዕተ መነጽር ገሬ ዝሪዮ ኩሉ ቁልሕ ኢሉ ይራአየኒ ነይሩ እውነት ነው ቃል የእግዚአብሔር ቃል ስትይዙት በዚህ ኮንፊውዝድ በዝሆነ ዓለም ብርሃንካ እዩ ብርሃንኪ እዩ ጉባኤው አሜን ይበል አሜን ቃል አምላኽ ብርሃና እዩ አሜን መስተውዓልቲ ይገብረና አሜን ናይ እግዚአብሔር ቃል ይገርማቸዋል መለኮታዊ የእግዚአብሔር በዚች በተበላሸችው ዓለም ውስጥ የእግዚአብሔር ተወካይ ሆኖ የወንጌል ብርሃን ፋና ሊያበራ ተወክሎ በአማኞች ውስጥ ትልቁን ስፍራ ድርሻ የያዘው የእግዚአብሔር ቃል ነው this is my thing በትግርኛ ገብሬ እግዚአብሔር ቃል መለኮታዊ ዝሆነ ናብዚያ ተበላሸወት ዓለም ኮረፕትድ ዝሆነት ዓለም ውሽጢ እግዚአብሔር ተወካላይ ኤጀንት ኤምባሲ ገሩ ዘቀመጦ ናይ ወንጌል ብርሃን ተስፋ ከብርህ ዝኽእል ሰባት አይኮነን አመንቲ ውሽጢ ዓቢ ስራሕ ዘለዎ ድርሹ ድማ ሓያል ዝሆነ ናይ እግዚአብሔር ቃል እዩ አሜን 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 እግዚአብሔር ቃል እግዚአብሔር ሓያል እዩ በዘመናት ከነግረኩም ቃል አምላኽ ተነጸገይ ስቶሪዩ ድብሉሎ ግና የእግዚአብሔር ቃል አዲስ ነው ለጊዜ አሜን የቤተ ክርስቲያን ውስጥ ቀዳማዊ ኮይኑ ናይ መጀመሪያ ዓቢ ኮን ዝግቦ ቃል አምላኽ እዩ there are many pastors ኣብዚ 30 ዓመት የተቀመጠ ሓደ ፓስተራት ከነግሩን ካለው Bible is partiality that partial part of it just it's confusion ብሉኒ በኢዮብ ተአምራት ከኢዮብ ከመዓይነ ተአምራት ከገብር ይሉ ኢየሱስ ከመገሩ አብተ ጥብራዶስ ባህር ከመገሩ ወክ ከገብር ይሉ ብሉኻ how come that buoyant force pushes him up ቃሉ ብሏል ብሏል አምነዋል ሳያዩ የሚያምኑ እነሱ ብፁዓን ናቸው በትግርኛ አይተይደል ከይራአይ ዘአምኑ ብፁዓን ያም ከይራአዩ ዘአምኑ ብፁዓን ናቸው ይላል ላታምነው ትችላለህ ቃሉ ግን ቃሉ ነው how come that Christ right the abstress pressure ascended him to heaven ይሏል እንዴት አድርጎ ተነጥቆ ናብ ሰማይ ከይዱ ብሉ ሆኗል ብሎኛል አምነዋለሁ ሳምነው ብርሃን ወገግ ብሎ ይታየኛል ከተአምነው ካለህ ኃያል ንገርመኩም ቃል አምላኽ
ኣብ ቤተ ክርስቲያን ሉዓላይ ክብሪ ዝግብኦ እዩ ኣብ ዘመናት ዝነበረ ናይ ሪቫይቫል ስቶሪስ ክንሪኦ ከለና the great awakening ድበሃል ቅድሚ 3 ዓመት ሓያል ዝኾነ ሓዊ ዝኾነ ናይ ወንጌል ብርሃን ዝወፀሉ ኣብ ኢሮፕ ቅድሚኡ እግዚአብሔር ንህዝቡ ከዳሉ ከሎ መጀመርታ ቫይኒኩለር ባይብል ቫይኒኩለር ማለት ነዚ ክተቕሰልኩም ደለየ ካብ እንግሊዝ ባይብል ካብ ግሪክ ባይብል ወፃኢ ዝኾነ ባይብል መጽሓፍ ቅዱስ ክትርጎም ከሎ ቫይኒኩለር ይበሃል English Bible, Latin Bible, ትግርኛ ባይብል ኣምሓርኛ ባይብል ኣብ ዓለም ዘሎ ቋንቋታት ድሕራይ ክመፀለይ መጣበታለሁ ኩሉ ቫይኒኩለር ይበሃል እነዚህ ቫይኒኩለር ባይብል ሙቭመንት ክኸውን ከሎ እግዚአብሔር ሰብ ጠብ ሂቡ መንእሰያት ኣብ ዩኒቨርሲቲ ኣብ ፖሊቴክኒክ ኢንስቲትዩት ዝነበሩ ናይ መንእሰያት ኣሶሲዬሽን ከመይ ገይሩ መጽሓፍ ቅዱስ ናብ ቋንቋታት ከይድ ከም ዝደሊ ገይሮም የጽንዑ ነይሮም እግዚአብሔር ገርመኩም በጣም ይሹዕ ጊዜ ካሽ አይነበረን ናይ ለም 300 ዓመት ገንዘብ አይነበረን መብዝሕቶም ናይ ስድሮም ግራት ማለት እርሻ የጭሰኛ ልጆች ናቸው ፔዘንትስ ናቸው ኢሮፕ ሁሉ ጥሪት አጥሬዮም 5 ወይ ድማ 6 ሓሳማ ድሕረ አርቢሖም ሓንቲ ንቃል አምላኽ ኢሎም ይፉያ ስርናይ ትሪኦኹም ኣብ ካናዳ ከምዚ ማለት እዩ ኣብ ኢሮፕ ሁሉ ትናይ መካከለኛው ኢሮፕ ብዙሕ ኢንዱስትሪያል ሪቮሉሽን ገና አይመፀን በሽዑ ዘመን ዘነበረ ናይ ፔዘንት ላይፍ እዩ ነይሩ ናይ ኢኮኖሚክ ሲስተም it's very poor cash was very ምንሽ ሕፅረት ነይሩ scarcity of cash ነይሩ ሽዑ ኩሉ ገይሮም ሓንቲ ካብታ ጥሬቶም ሓንቲ ካብታ ከምታ ዕሽሮም ዝህቡ ንቃል ኣምላኽ ይህቡ ነይሮም So the great awakening ድበሃል revival ክመጽእ ከሎ ቃል ኣምላኽ መጀመርታ ኣብ ኩሉ ቤት ኣትዩ በዓል ዊክሊፍ ተሰው ቃል ኣምላኽ ስለ ዝጽሓፉ እኮ እዮም ነዲዶም እዮም መይቶም አንቃጺሎም ያውም ቤተ ክርስቲያን እኮ ያቃጺላቶም ኣብ ቤተ ክህነት እዮም ያቃጺላቶም ሽዑ ግና ኣይጸንሕን ኣብ ነፍስ ወከፍ እንግሊዝ ገዛውቲ መጽሓፍ ቅዱስ ክመጽእ ገይሮም ሞቶም ናይ ነገስታት ቤተሰብ ኣብ ኩሉ ኮንፋሽን ነይሩ ቆልዑ ከምዚ ሕጂ ቶይ ጌም ድጻወቱ ቃል ኣምላኽ ዝንባብ ነይሩ እግዚአብሔር ነዚ ናይ ግሬት አዌክኒንግ መጽኡ ነህዝቢ ኩሉ እንደገና ናብ ሪቫይቫል ዘምጽእ ነገርኩም ናይ መንፈስ ቅዱስ እንቅስቃሴ ከመምጣቱ በፊት ቃል ኣምላኽ ይነጊሱ ከነገርኩም ህዝቢ ክቅየር ቤተ ክርስቲያን ክትጸንዕ ሰይጣን ድማ ካብ ኩሉ ዝጸልዓ ነገር እንታይ ቃል ኣምላኽ ደሚቁ ምርኣይ አይፈቱን እዩ ንሕና በዚህ ዘመን ደለና ደስ ብሎኛል ጌታ ይባርካችሁ ቃል አምላኽ እምነት ከአካፍል ከመይ ተካፍሉ ቃሉን በማደል ነው ስለዚህ ቃል ክንሰድድ አለና በዚህ ዘመን ከነግረኩም ሓደ ነገር አለ ክልተ ቃላት አለ ብናይ ሕክምና ወርድ deficiency and efficiency ዝሎ ነገር አለ ምሳሌ ንጎና ዘዛረብኩ ነረ አጆድ 50 ኮይነለሁ ጎቢዘለሁ አጆድ ጎብሻለኛ ወጣትነት አሁን እየተሰማኝ ነው ልክ በዚህ ጊዜ መስወደይ ከጎያይ ካልኩ my palpitation was a little bit high ክርዳን ስለዚህ ካለና ሐኪሜ ከዳ ማኺራያ እስከ blood work ንግበር ኢላ ካብቲ ተገብረ በጣም ዘይብለይ አብሰውነተይ ማግኒዚየም deficient ስለዘሎካ ተከክላይ ኮንካንደል ሃይላትኒ ሽዑ deficient ስለዝሆነ therapy I took magnesium therapy وسيده كنينا توسدني magnesium دحري سلسو حركترو خلا تخكل مچو مسودي معرخ غوي جميره what from deficiency now efficiency هذه كم دما هنقولكم ناي قال املاح بزي زمن اب بيت كريستيان وحيد له قال املاح ريسايت مغبار غديفنا يينا املخو صبقيو እግዚአብሔር ይመስገን ፈውስ ምርአይ ጽብቂው በቪዲዮ በዩቲዩብ ተአምራት ምርአይ ጽብቂው እግዚአብሔር ይመስገን ካብ ህዝብ ግና ሰይጣን በጊዜ እናወሰደው መንጢላ ኮይኑ ዝወስዶ ዘሎ ዲያብሎስ ነዚ ቃል አምላኽ ከይነንብብ ዝገብረሉ ጊዜ ዶርዜ ድበሃለ ህብረተሰብ አለ በኢትዮጵያ የዶርዜ ብሔረሰቦች አሉ ክርስቲያናት አሉ አመንቲ እጅ ቀደም ስድራይ ኮይና ከዶም ከለና ገዞም ጋለን በጽሖም ከለና
حدا مرقات يمرقو انت يبلو مسلكم لسيطان زدي بله يادرقه يبلو نسيطان تكنيك نسيطان سرحو نتنقلو بله يقبر كايلوم يمرقو حجد ما نزقو باي حدا نقر مرقاكم ندابلو السرح بله يقبركم بله بلتات يقبركم آمين آمين نتا تقبرا نقر نزيا قال قوسدا يزدالي كم زي حج زمن دما خنقركم قال أملاح يكون استكاكلو قال أملاح كم زي حج زمن دما زنقسلو زمن يلون بخلو نقر باندرويد لكم بايفون لكم ها ببيت كريستيان تسمعوا بخلو كم حج زمن دما كم زي عينت abundance كم زي مسألة زمن يلون قنا بتعم وحدة الله قدم كريستيانات كخدو خلو سدراي كبصحهم كلا نقول عخوينا ودش دخوينا كله ناب جزوم نخيد قال يوم بتعم دخاتات يوم شمانيش ناتشو قال يوم تفلع العين تسرح السرح يوم قنا جزوم كت أتو خلها مجمرتا ماي كرافيد بهالال ميتتا نجر شاي كله دابو كم قدم مقرابهم قال أملاك تسويت تصوم مزحف قدس تبما مجمرة مقبين تبلك قدم مستعيو أبناء دبوب إثيوبيا بحالي وتعم الدس دبل بحالي مقبن ولها حج سوت أفيله إخزابير يملسوسي أبقى جزاهم سبات كتمسخ لهم فيسبوك خمس كوينيرو عدنا كخمس يكزرب نيرو كابتبلو مجمرتا ولا عمنت الدحر زيكون قال أملا بيت لفيت هدرقت سيطان ديابلوس يفرال قرمكم قيتانا مدحانينا قيتا يسوس كريستوس بتي من يوحنس تمكت مستأمقة منفس قدوس مدرنا بربدا وسدو يبل كتسلي كله 4 معلتين 4 ليتين سيطان مسيوتي حيال زخونه ناي تسفاق قال زفصملو يا كسيت يميولدو አንተን ጭንቅላትን ይቀጠቅጣል እሱም ሰኮና ሆን ይነክሳል ተባይሉ አዳም ኢቪክሽን ውጣ ተባይሉ ካብ ኤደን ገነት ምሰይዋን ኮጽኸሎ ተስፋ ቃል ተዋይቡ ነሩ እሱስ ካብ ሴት ዝውለድ ካብ ሰቤት ዝውለድ መድህን አምላክ ሽሙ ጎይታ ኢየሱስ ዝባል ከም ዝመጸ ተረዲዎ ሰይጣን ሸው ቀሪቡ የእግዚአብሔር ልጅ ኮንክስ ዳቦ አንሳ بتميت بكبدو مسيو كالايس بمعرقو مسيو ودكح بيسجدوا له مزمور داي 91 تنتقسلت ملاختي سلانت سيل جروتش اندايت سناكلو يازلها تبلو لها لكويلو سلاساي ودكح بتسجدي نعلم قبر كلتي دلو كبرين حبتن تافي نواي بمولو اساي يلال بزين فتناتات كل غزي غويتا يسوع كريستوس ملاختي يغلغلو نيرو ميبل ነገር ግን ባዓሉ እንኳን ገንሑ ኪድካብ ዝምበለው ነይሩ አብዛ ምድሪ ገና ኮንስቲቱሽን ዝኾነት ነዚያ ቃል አምላክ አልዒሉ ተጻሒፉሎ ይሉ ንሰይጣን ገንሕዎ ንሰይጣን መንስ ያሳጣው ዛሬ ልንገራችሁ ሰይጣን ልትነቀንቁት የምትችሉት ቃሉን በተሞላችሁ ሰዓት ነው ቃሉን አንድ ቃል አንብቡ አነ ደስ ብለኝ ንጎ መስራህ መጀመሪያ ተንኮላት ኢሜይላት ማዓት አይነት ሰባት ክባሱ ሲራጭተ ውጊ ኻትሪ ኩሉ ቅድም ምራይ ቃል አምላክ ክፍታ ቢልክ ሳነብ ፈውስ ቃል አምላክ ሳነብ መነሳት ቃል አምላክ ከንብብ ከለሁ መበርታት ይመጣብኛል እመሰክራለሁ እንሽተኳ ትዝውሩ መኪና ታክሲ ትዝውሩ ስራህ ተሰርሑ ተፈላላይ ቦታ ተኸዱ ስልክሁም ግበሯ ክፈቷ የቃሉን ቃል አጥኗት ዲፖዚትድ ልቤን ባሰፋው ጊዜ በተዛዛትህ መንገድ ሮጥኩ ይብል አሜን ቃል አምላክ ኃያል ስለዚህ ጎይታና ኢየሱስ ክርስቶስ ከዛረብ ከሎ አብ ማቴዎስ ሸሞንተ ከዛረብ ከሎ ዝገርምዩ ሓደ ካብቲ ቀዳማዊ ዝኾነ ናይ መጀመሪያ የእግዚአብሔር ቃል በቤተ ክርስቲያን ውስጥ በአማኞች ዘንድ ትልቅ መሆኑ ነው ማርቆስ 4 ቁጥር ፈቀደ 17 አንብበለይ ማርቆስ ምዕራፍ 4 ቁጥር 17 ምዕራፍ 4 ካብ ፈቀዲ 17 ካፕታን ካብ 16 ጀሚርካ ስጋ 18 አንብበለይ كموخا اتم اب كوحي التزرع ازياتهم نتقال مسمعو بؤب بحقوس يقبلوه
ንሽዑ የመንበር ሱር የብሎምን دحر سلت قال مكرا ويسدت مسكونه قلطيفهم يعنقفو اتوم ابو شخ تزور ودما ازي اتوميم نتقال زسمعو بحاليت زعلم ازيان معشاو هابتن كال تمنيتن اتيقا نتقال يحنقو فرزي بلو دما يخون كزي يطبقن امين ጉባኤው ምን ነው ደከመ እንዴ ከቃሉ ይጠብቃል በመንገድ ዳር ላይ ወፎች የሚበሉት እንዳይሆንባችሁ ግና አብታ ለምዕቲ መልቤት አብታ ዝለስለሰት መሬት ዘወደቀት ፍሬ 60 እና 70 እንዳፈራችሁ እንደሱ ይሆነልን ቃል አምላክ መንጢላ መጽ ይወስዶይ ይክል ሐብሰቡ ሳድኸል ከይት ቅንዕቆ ቃል አምላክ ሐያል ቃል አምላክ በእውነት በቅዱሳን ህብረት መንፈሳዊ ሪቫይቫል ዘምጽ ከምዝ ቀደም ዘጋለጽኩልኩም ቃል አምላክ በጣዕሚ ዝተመገበ ጉባኤ ሲዝን ሐያል ሆነ ጉባኤ መንፈስ ቅዱስ ያአቶይ አነ ምስክር ኸይለ ባይናይ ኢትዮጵያን ሪቫይቫል ታሪክ ካብዝራኹ ነገራት ተማሃሮ ምን ሳያት ቃል ሪሳይት ማለት ማስታወስ ዝኻሉሉ ዘመን ዝነበረ ሙቭመንት ክሪኦ ከለኹ በጣዕሚ ጽሩይ ዝኾነ ብርቱዕ ዝኾነ ክርስትና መንፈሳዊ ሪቫይቫል ነይሩ ሕጂ ክሪኦ ከለቱ ሶርስ ኣብ ቃል አምላኽ ሕጂ አነ እናና አኳ ይሆንኩን እና ደፈርኩ ይሆንኩን በዚህ ሕጂ ዘመን ግና በጣዕሚ ሓሲሩሉ እዚ ቃል አምላኽ ራዩ ሓደ ጊዜ ሕጂ ድማ ጌጋታት ትምህርት ድማ አሎ ናይ ጌጋ ትምህርት ድማ አሎ አብዛ ናይ ኢየሱስ ጉባኤ ከዛረባ ስለዝደሊ እንታይ ይብሉ የጌታ ነብይ ቃል አውጣ ይብሉ ከወጣው ቃል ሌላ ቃል የለም ይሄ ቃል ብቻ ነው ኃያል ቃል አውጣ እንታይ አይነት ቃል አውጣ እንዴት ሆናለህ እንዴት ሆናለህ ምድራዊ ነው እሱ ምድራዊ ነው ያጋንንትም ነው ላኛይቱ ጥበብ ግን ታራቂ ገር እሺ ባይነች ይብል ሃሌሉያ ቃል አምላክ ዝወፀዩ ንኩሉ ዝተዋሃበዩ you are recipients of this kingdom ነዚ ቃል አምላክ ክትቀበልዎ እግዚአብሔር ሰርሕዎ ቃል አምላክ ሐያል ምዃኑ ትሪኡ ኣብ ቤተ ክርስቲያን ከም ዝነበረ ግብረ ሐዋርያት ምዕራፍ 2 ቁጥር 41 እስከ እንንብቦ ግብረ ሐዋርያት ምዕራፍ 2 ቁጥር 41 ካብ 40 ትጀምረለይ ካብ 4 ግብረ ሐዋርያት ምዕራፍ 2 ካብ ቁጥሪ 41 ኢየሱስ ጎይታይ ሽዑ ዘረቡ ባሂልዎ ምተቀበሉ ተጠምቁ በተማዓልትቲያ አስታት 3000 ነፍሳት ናብታ ማህበር ተወስኻ በትምህርት ሐዋርያትን በህብረትን በመቁራስን ጌራን በጸሎትን ጸኒዖም ነበሩ አሜን እንደገና ግብረ ሐዋርያት ላይ ምዕራፍ 2 ቁጥር 41 ላይ ካብዚ ቄናን ወለዶዚ ደሃኑ እናበለ ኸአ ብዙሕ ቃል መስከረሎ ማዕዶም እንብል ጴጥሮስ ሲዛረብ ዘሎ ካኡ ድማ እንታይ ኢሉ እቶም ሽዑ ዘረባው ባህ ኢልዎም ተቀበሉ ተጠምቁ በታ መዓልቲ እቲያ አስታት 3000 ነፍሳትና ናብ ማሕበር ኣውትየ ንብል ናይ ጴጥሮስ ናይ መንፈስ ቅዱስ ኃይሊ ገይሩ ከም ዝሰበኾ ንርኢ ግን ካብቲ ውሽጢ ዝገርመኩም ቃል አምላክ ሰሪቱ ይሰቢኹ ሰባት ዝቕይር እቲ ሙቭመንትና እቲ መዝማሙርና ጥራሕ አይኮነን ቃል አምላክ የእግዚአብሔር ቃል አሜን የእግዚአብሔር ቃል ጉባኤ የእግዚአብሔር ልጆች የኢየሱስ ልጆች ስሙኝ ደስ ድብል ነግ ማዓት ጉባኤ ከምዚ አነ እኔ አይፈልጥኒ ባይ ዘ ዌይ ገርማል ኢሳይያስ ቀድሚ 30 ዓመት ካብት ኩሉ ዝንምናዮን አነ ዝንቀንኦን ነበርና ናይ ኤርትራ ቸርች ከምዚ ጉባኤ አይንርኢኒና ነርና ይኸውን ኢላ አይሐስብኒ ነረ እግዚአብሔር ይመስገን ጉባኤ እንደዚህ መጥቷል ጉባኤ ስሙኝ ኤርትራውያኖች ስሙኝ ቃሉ ታላቅ ነው ቃሉ ዘለዓለማዊ ነው ቃሉ ፈዋሽ ነው ቃሉ ያሻግረሃል ቃሉ ዘመናትን ሁሉ አስቆጥሮ እንደ ካላንደር እንደዚህ አድርጎ የተነተነውና እንደ ብናኝ ያረጋውና በቃሉ ግን ትሻገራለህ በቃሉ ድርሻህን ትወስዳለህ በቃሉ የማይረታውን ትረታለህ በቃሉ የማይገፋውን ትገፋለህ
ቃል እንታይ እዩ ስርጓጉጡ ደልዳላ መሄዳ ይሆናል ተራራው ዝቅ ይላል ይብል እሞ እቲ ቃል ደሎ ኣብዚ ውሽጢ እዩ ቃል አምላኽ ሓያል እዩ ገርመኩም ቃል አምላኽ ብጣዕሚ ቀደም ንሽተይ ከለኹ ኣይርዳእኒ ነይሩ ሕጂ ግና ሕነ ክፈደ ይደልየ ደለኹ يحفر نيره قدم أبوي مكينو ملا أبيلا مصحف قدوسي خينا بكتما شو تطويلهم مسدي كوينهم بياسا موغسين شيل دبحال نيرو أو يعدلو بايبل نت بايبل دما زغرمكم سيستر مارثا أندرسون تبحال نيرا كاب سويدن ناي سدرا غرات ايكر لاند أبي أوروبا اللوا كله تهارفست كوينو نا ويت بورد كتشطو خلا كم از تبارخ مريت አይነበረን ማዓተ ሸሓት ነራ በዶላራት ትገዞም ሓንቲ ባይብል ከተጽፍሕ ከተስርሕ ንሓንቲ ባይብል ብሽዑ ዘመን ዝቀድመ ይድነጋኩም ቅድሚ 42 ዓመት ማለት እዩ ብናይ ዶላር ዩኤስ ሽዑ $8 ይኩዳ ንዑ ገዚያ ናብ ኢትዮጵያ ተሰዶ ነራ ንስድኻታት ይብተን شو أنا بقى طفري ውስጥ ነው በቃ አሐፍር በቃ ከዕድሉ خلو بنتي ناتوهاله كونتي ناتوهاله كعدلو خلو حد ጊዜ ዝከረኒ በቃ ዛሬ ጠፋችሁ ጊዮርጊስ ቤተክርስቲያን እንደባላሉ ና በኢትዮጵያ ተዓበይ ቤተክርስቲያን ኦርቶዶክስ ቸርች አፒያሳ ይደለው ከጊዮርጊስ እጃው ተጠው ይሎም ገብሩ خلو ናይ ጊዮርጊስ የደብሩ አስተዳዳሪ ድማ ቡ ይመጹን ያሮም ወክና ገበሩ መስቀሎም ሒሶም በቃ ጠፋችሁ አለቀላችሁ ክባል ካሉ أبابا يا أخلنا بابا نخيد حجب بقى نخيد بابا نخيد تبلكو نو أبزين أنت نحيلني نعدل كلنا مسيوم توم سواحي شو مسمى كله سب بقى نجنحون سيلو نحرينا بابا أنت يلمو أنا السوزيج قومو على الف كسوقا قومان لهلهم يعدلوني رمسون سب كله حفيرو إزي قرماني شعوب أمانيل ريخادو كلام الحكم زي مسوم سواي زقرم حج زمانات سلز حلفة دحاني كلهم كيدهم يوم كزارو ومشقر له سب كيريوم على أملاخ اسكي بسرعة مساحة خلنا الزرارب نفسه دري ريزورت نخيد تواهيلهم سوم بخالب مكينة غيرهم حموش معالتي أبسو دري حليفهم كوقعهم على أملاخ ودخسوم يوم نيرهم توم سواي بتعم زقر مغشي على أملاخ أحفرني أب هوسبيتال كيدو كب كله أنا بقى صفري أتوني يا حفرني يا أب قدمي سب زحفرني أب بويد ما كحفري باباتي فيت حفر بتالو سلز أمان أجوها يبلا النير وغدا ما بابا يقرم النير حجين تزملس في الزمن أنا حنا خفدد اللي قال أملاخ أي حفر اللوني كل ما عالت زتصلي حجك زيابير حابني ليو بفيسبوك يسألوا حموس نكافل كلام الله دس يلينيال 3400 سوسيايون دس يلينيال يا يسوع تاريخ بينجر هالكم يا جيتوش جيتا يا مالك تاملاك قال حيال قال يسرح قال حيال مخانك زارب كله أولوس أبتيتو معرف حدا قصر الثلاثة زلوا قباي إنديانا بوفل قالوا حاولنا خم ببلنايو تيتو معرف حدا قطر الثلاثة تيتو معرف حدا قطر الثلاثة أنا ناوتسي الله دحنا يحمقني مثلا سكاوت عم ببا تيتو معرف حدا قطر الثلاثة جناخه تأزاز أملاخ مدحانينا بتنا أي حدري ذهبني سبكت جيرو بجزئو نقالو كلاسو آمين جناخه كابتا نعم جمر تقصر فقد خلت تجمير كاسكام بتا اتي زي حسو أملاخ قدمي زمانات زل علم زتصفوا تسفا نايزل علم هيوت جناخه بتا تأزاز أملاخ مدحانينا بتنا أي حدري ذهب النسب كتجيرو بجزئو نقالو جلوتو آمين أي مسمر إني سمر بتفلقالو جناخه بتي تأزاز أملاخ مدحانينا تناي حدري زحابني سبكت جيرو بجزيو نقالو جلسوا يبل زاري يبينيل بيت كريستيان بينيل شرط هذا بينيل شرط إرترايان بتجزي جميرو جناخه تأزاز أملاخ مدحانينا بتي
ንዓኻትኩም ሕድሪ ዝሃበኩም ስብከት ገይሩ ብግዚኡ ንቃሉ ገሊጹልኩም ኣሎ ፕሮላር ገይሩ ኣለኹ ሕጂ ክደግሞ እየ ነዚ በታ ዘይሕሱ ቃል ኣምላኽ ዘመናት ዘለዓለም ዘተስፋዋ ተስፋ ናይ ዘለዓለም ህይወት እያ ግናኸ ብትእዛዝ ኣምላኽ መድሓኒና በቲ ንዓኻትኩም ኣብኣ እትዋ ኣለኹ ነዚያ ቀይረያ ኣለኹ ኣጆኻትኩም ሕድሪ ዝሃበኩም ስብከት ገይሩ ብግዚኡ ንቃሉ ገሊጹልኩም ኣሎ ኣሜን ሓደ ግዜ ቆልዑ ከለና ዝገርም ሰባት ነይሮም መቸም ሓደ ቆልዑ ይውለዱ እዮም ከምኡ IQ level high ዝቆልዓ ሽዑ እንታይ ብለኒ ኩል መዓልቲ ግሪክ ብሓንሳብ ነርና ብጣዕሚ ስድሩ privileged family ደዓበየ ወዲ ኩሉ እዚ IQ level high እዩ ግና እንታይ ብለኒ አማን በጣም አውቃለሁ ኢንተለጀንት ሰው ነኝ ብለኒ በጣም ኢንተለጀንት ነኝ አውቃለሁ ግን አንድ ነገር ልንገርህ ይሉኝ የእግዚአብሔር ቃል አይገባኝም ይሉኝ እዚ ቃል ክርዳኒ አይክእልኝ ከምብቡ ሊትሬቸር ይኮይኑ ይሉ ባረስ ማይለዮ አገሌ ከብለይ እዝወዲ ሓደ መዓልቲ እንታይ ብልበይ ጎይታ ከመይ ገይረ ክገልጸሉ ኣብ ቶሮንቶ ንራኸብ ነርና ከምኡ ገይሩ ንዓይ ናይዛ ናይ ምድሪ ፍልጠት ዝመገበኒ ሰብ የሎን ኣዘ ዘመስግኖ ሓዊ ንዓይ ግና ኣነስ እንታይ ኣምላኽ ከመይ ገይረ ነዚ ሰብ ከረድኦ ብል ነይረ ሽዑ እንታይ ኢሉኒ አይገባኝም ማማ ሁሌ አደራህን ትለኛለች ግን ከመይ ገይረ ይኽርድኦ ከም ብቦኸለኹስ በቃ ስቶሪ ጥራሕ ይኸውን ኢሉ እምባረ ይለዮ ሓንቲ ነገር ግበር ይለዮ ጌታን ይገለጸልኝ አምላኽ ሓጊዝንሽ መዓልቲ በሞኝነት የሚነበበውን ቃል ገለጥልኝ እስቲ በለው መንፈስ ቅዱስ ይለዮ አማን ይሉ ሲቆ ሶ ሲዲ ይሉኒ شعان بيبا خما جيرو لك كم ببا خلو حنت زقرم حلم إريو حدا برهان زتمل أوسب مسيو كم إمن حيزو تسندوا فقعتو أب حنقول وشت آتيا تريفا بدد كبل كلو قال أملاح كم ببا خلو انتاي لوني آمان ميقرم هنلو آيوت إيسوسن قوم آيوت قالو دمو فيدالو ليلا هونا بيني اندها ملتعين اندها ششين آمان سو سيلي يمثلها يابد كندا يمثل هامان كيملت أنيلني سقى حجي أب سيليكون فالي he's a big researcher كل معلتي نزار عرب بسومون نزار عرب كم قال أملاح غيرو كنا زنقسو قالي بلون هيوتو كونو أماني بل بون ماروست قبتو كو يميسات كونو ونتنو كو ماما يتقلت الله تبلد نيرو سقى حجي قال أملاح بمونينت ستانا بوتي قباتشوال بلتات يزاتشو فلتات حسكم كتنبو خلهم አይከወኝም በሞኝነት የሚሰበክ ስብከት እኮ ነው የሚለው ቃሉ ቃል አምላኽ ኃያል በዚህ ምክንያት እዚ ሕጂ ድማ ኣብ ኣመንቲ ህይወት ና ኣመንቲ ዝቕይር እስ ቃል አምላኽ እዚ ክነግራኩም ፈቱ እቲ ናይ መጨረሻ ዘመን ምዃኑ ትፈልጦ ጌታና ኢየሱስ ክርስቶስ ደቀ መዛሙርቱ ተኣኪቦም ባይዘወይ ሐሙስ ፕሮግራም አለና የመጨረሻው ዘመን ብዝብል ቪዲዮ ክትሪኡ ትኽእሉ ኢኹም ኣብ ኢትዮጵያን ወንጌላዊት ቤተክርስቲያን ቪዲዮ ክትሪኡ ትኽእሉ ኢኹም ሐሙስ ምሽት ላይፍ አለን ሕጂ በቀዳማይ ንርኢ ነዳ ሪኹም እቲ ቃል አምላኽ ቅድሚቲ መነጠቅ ከመሆኑ በፊት ዘመናት ቅድሚ ምኻዱ ፊት ናይ መወዳእታ ዘመን ይሄ የወንጌል ለፍጥረት ሁሉ ይሰበካል ይዝብል እና ተሰበኸዩ ከነገርኩም አይመስለኩም ነበር በዚህ ሕጂ ናይ ኢንተርናሽናል ባይብል ሶሳይቲ ሰብስክራይበር ያይነ ናይ ቬኒኩላር ሶሳይቲ መጽሐፍ ቅዱስ ዝሓትሙ ሕጂ ከገርመኩም በዚህ ኮቪድ ኩልና ኣብ ገዛውትና ተቐሚጥና ኸለና ኮይኑ ዘይፈልጥ ሰብዓ ተፈላለየ ቋንቋታት ንመጀመርታ ጊዜ ከምኡ ዝተሓተመሉ ዘመን የለን ክብር ለኢየሱስ ይሁን ሰብዓ ዓይነት ዓሌታት ኣብዚ ኮፍ ኢሎም ራእይዎም ዘይረዳዱ ቋንቋ ቃል አምላኽ ግና የንብቡለው ይፈጥናል ያለው ቀኑ ጊዜ የለም ጊዜ የልቦን ስለዚህ ቃል አምላኽ ኃያል ኣብ ኤርትራውያን ከኣቱ ከለኹ ነገርኩም ዝደሊ ቅድሚ
ሕጂ ብጣዕሚ ቁፅርታት ክነግረኩም ከለኹ ይገርማቸዋል ቅድሚ 1638 ዓመት ኤርትራ ሽዑ ገምገም ባሕሪ ዝባሃል ነይሩ the shallow waters of Eritrea ሽዑ ዘመን ኤርትራ ዝብል ሽም ነይሩ ሕጂ ፖለቲካ ኣይዛረብኒ ኣነ ቃል ኣምላኽ ይዛረብ ኣለኹ ግና እቲ ህይወት ክነግረኩም ስለ ዝደለየ ብኤርትራ ብዙሕ ኤርትራ أحلف أستناجد الله نمدر إثيوبيا أستناجد الله أستناجد الله شو ميبالو تا أستناجد ياو إنجد الله بزحت بويم بجمجم بحر جيروم يمزحلفون يروب شعو أب جمجم بحر كجلجلو زمسو كاب أبنا فرمانة يسبالو ناي ليبيان ناي غريكن عليه زخونو سبات مسؤول وانجيل كسبكم مسؤول يروم شعو كان شحن شدشت أميتن سرت شحن شدشت أميتن سلاسان شمونتن عمد 383 AD مسؤول يروم كمان سخلو بزح نقادو يمسؤول يروم دما كاب مأخل إثيوبيا ناي حرماس عصم زي سرنا حرماس كشتو ايفوري كشتو او مراكب مسؤول يروم بارياتات كشتو يمسؤول شعوز يوم ولزي زخونو فاميلي مسيوم حمشت دقومن سبعين سبيتين كوينو مسيوم أبجمجم بحر إرترا مسيوم نعوم كزمتوهم توم نجادو مسيوم قتيلهم كابو فرمانيتيوس بحالسب مسحو بارنة تشيتو ناب أقسم توسيدو شمو تغيرو أبا سلاما يد بهالدحاري شمتو هابو إذا سب مسيو مسكينج إيانا أبكي أب أقسمايت كينجدم عبيو كعب خلوا زجرمكم بتعامي حيمانوت سبات لزنبرو إخزابير تتقيم لهم ناي إثيوبيا داينستي كينجدم كله سجى بحر النجاش نا إرترا دلو كله بيت كريستيان كمسرت جيرومو نا أرثوذكس بيت كريستيان أمولو أفريقيان أمولو عالمين دي تترجمه نا مجمر تاجزي جز شو تترجمه جز كترجم كله زجرميو كله مصحف قدس the book of synoptics يوحنا ماتيوس لوقاس ماركوس including John تترجمه synoptics ثلاثة وانجيلين ماركوس لوقاس ماتيوسيان رابعيتي يوحنس بينا وانجيليا تنشوا وانجيل تبلا تطرالج نزيام ترجمهم شعو حزب تغيروا بزحات عمالقتي زلوهم كم مدر قجام غوندر بيجي مدر جمير كادلو سقاب إرترا زلو بزحسب وانجيل تقبلوا نيرو شو زمان 1830 بتعمي قرمي كويس 1638 سوري 383 بفرنسي شحن شديد سلاسان شمونتن عامت إرترا بالولتاتشون أشل النسي ببحر نجاشهم زحلفوا نيرو شو زمان زنبرة وانجيل جنا سيطان كتفو داليب تنصويا دما زقبرو زنبرو دحراي ناب شدشت ميتن 40 عامة مهرت دما سيطان دما بزح سرحو كاملو إثيوبيا زمسو ببيتا كانت زمهارو قششتي ناب إذا حج زلو زي أبنا زي سقاب سوريا كيدوم يمهارو نيرم كم مهارو خلو تمرتقان انت تمهرو يمسو نيرم دفتراتات كوينو يمسو نيرم كغرمكم كحلفو خلو كل جزء بإرترا يمدحلفو نيرم I don't know أنا لا أقوم نفاسيت ميبالا قرا لا دلنا دي دبر فيزين ميبالا قرا لا دلنا يتن تلك قدام له تاريخنا قدام له بوك حلفو خلو يمسو نيرم يحلفو جنا أكافيلو ما يكدون يم نيرم شعو جنا قرمكم بيت كريستيان النات بلاشوت يسوسن يميقرا معات عينت يوالد نجروج أهون نانقف كواي كنا تابيت كريستيان زي لمود آتيو يسوسن زنا شفنو بيت كريستيان church was in corruption ملأختكم اللهو معري جميروب نقستات ينقسوا لهم جميروب بتلاقي عينت ساعتي سند دقيقة قرب يا اوكي مش هي نقرنيا ده الناس قا اخوكي غريتها شعوز خزلو زمن كوينو دحراي قنا قرمكم بيت كريستيان تبلاشا نزمنا تبلاشا شعو 1866 قنا زقرميو أتا بتعم زقرمكم أبا رومي دبهال حدا زقرم thank you سب نيرو ناي لاستا سب أش زعوناي نيرو ولا يلو
እዚ ኣብ ጎንደር መፅዩ ፒተር ሄሊንግ ዝበሃል መንእሰይ ካብ ዩኒቨርሲቲ ወፅዩ ካብ ጀርመን ናይ መንእሰያት ሙቭመንት ስለ ዝነበረ ቫይነኪለር ባይብል ክሕተም ኣሎ ናብ ዓለም ክንከይድ ኣለና ዝብል እግዚኣብሔር ድማ ወንጌላታት ተስዩ ፕሮቴስታንት ሪፎርሜሽን ብሽዑ ዘመን መጽሐፍ ቅዱስ ክትርጎም ብጣዕሚ ፒተር ሄሊንግ ይድዕር ነይሩ ሽዑ መፅዩ ኣብ ሲሪያ ተቐሚጡ ካብ ሲሪያ ድማ ኣብ ግብፂ ዝገርም ቦታ ነይራ ኣብታ ኣባ ሰላማ ዝቕመጣላ ዝገርም ዓይነት ገዳም ነይራ ቴዎሎጂካል ስኩል ኣባ ተቐሚጡ ግእዝ ተማሂሩ ሽዑ ናይ ፋሲል ዘመነ መንግስት ዝነበሩ ነገስታት ቤተ ክህነት ከቕሽሽቲ ጳጳሳት ክገብሩ ሰዲዶሞም መፅዮም ሽዑ ርኢዎም ብጣዕሚ ዝገርሙ ሰባት ርዩ ፒተር ሄሊንግ ግእዝ ተማሂሩ ብ6 ዓመት ውሽጢ ምስኦም ከይዱ ተመሊሹ ናብ ኢትዮጵያ ናይ መጀመርታ ግዜ ኣብ ጎንደር መጽሐፍ ቅዱስ ናይ ዮሐንስ ወንጌል ተርጉምዋ ምዚ ወዲ ኣባ አብርሃም ዝበሃል ወዲ ሽዑ ኣባ አብርሃም ዝገርም እዩ ነቲ ናይ ወንጌል ዮሐንስ ተርጉሞማ ሒዞማ ክኸዱ ከለዉ ናብ ግብፂ ሽዑ ምስሪ ዝበሃል ቦታ እዩ ነይሩ ናይ ጳጳስ ዝነበሩሉ ናይ ኦርቶዶክስ ዝገርም እዩ ወንጌል እንደገና ሪቫይቭ ገይሩ ኢሎም ተሓጒሾም ግና ዝገርመኩም እዚ ወዲ ኣባ አብርሃም ፒቦኒክ ፊቨር ዝበሃል ሂዝዎ ከም ዝተላገብ ሕጂ ሕማም ዘሎ ሜቱ እታ ባይብል ናብ ዓዲ እንግሊዝ ተተርጎመት ሒዞማ ኸይዶም ካብኡ ተተርጉማ ፒተር ሄሊንግ ዝበሃል እንደገና ሒዝዋ መፅዩ ካብ ኩሉ ዝገርመኩም አይሰንበርግ ቤሲል ዝበሃል ናይ ስዊዘርላንድ ዝነበሩ መንእሰያት ድማ ወንጌል ሓይሊ ክኸይድ ነዚ ቃል ክሕተም ገይሮሞ ሒዞሞ መፅዮም ሽዑ ናብ ኢትዮጵያ ኣፅዩ ኣፄ ቴዎድሮስ ዘመን መንግስቲ ኣምሓርኛ ባይብል እዩ ነይሩ ኣብ ኩሉ ድሓራይ ኣፄ ቴዎድሮስ ድማ ጀነራል ናፒር መፅዩ ቀቲልዎ ብዙሕ ሽግር ኣለዎ ሕጂ ክጠቕሶ ኣይክእልኒ ሽዑ ክኸዱ ከሎ ኢትዮጵያውያን ኩሎም ድሕጂ ወንጌል ኣይንደሊን ኢና ፃዕዳ ዝበሃል ክፍኣት ገይሩ ይከይዱ ኢሎም ሓቃቱ ድማ ግና ፃዓዱ ገይሮም እዮም በዚ ምክንያት ወንጌል ተነቂፉ ሽዑ ግና ዝገርመኩም ማርቲን ፍላድ ብጣዕሚ ሓዚኑ ክምለሱ ከለዉ ምርኮ ሒዞም ናይ ኣፄ ቴዎድሮስን ኩሉቲ ናይ ነገስታት ነገር ሒዞም ክኸዱ ከለዉ ካብ ፒተር ሄሊንግ ዝተወልዱ ቆልዑ ስለ ዝነበሩ ንዖም ሒዙ ድል ሒዝናይን ከይድና ንጉስና መይቱ ኢለን ተናንስቲ በኽየን ሽዑ ምስ ሓናፍፅ ደቀን ሒዞም ናብ ኢትዮጵያ ተመሊሾም ኤርትራ ሽዑ ተቐቢላቶም ሽዑ ዘመን ዝነበሩ ዝገርመኩም ሓደ ዓብይ መሳፍንቲ ነይሮም ሓይለይ ተወልደ መድህን ዝበሃሉ ኣብ ነፋሲት ዝቕመፁ ዝነበሩ ሰብ እዮም ሽዑ ሓንቲ ነገር ኢሎሞ ኣንታ ማርቲን ፍላድ ክትሓልፉ ከለኹም ኩሉ መዓልቲ ብኤርትራ ረጊፅኩም ናብ ኢትዮጵያ ትኸዱ ሓንቲ መዓልቲ ግና ሓንቲ ባይብል መጽሓፍ ቅዱስ በመሓርኛ ዘላ ሂብኩምን ኣይትፈልጡን ኢሎም ወቂሶሞ ማርቲን ፍላድ እግዚአብሔር ፈቃዱ ስለ ዝነበረ ኣብቲ ናይ እንግሊዝ ሌጌሲዮን ሽዑ ሌጌሲዮን ዝበሃሉ ኤምባሲታት ዝነበሩ ኣባፅዕ ሲላ ከምዚ ሕጂ ትሪእዋ ከይመስለኩም ናይ ብዙሓት ኤምባሲ ቦታ ዝነበረት ቦታ 1860 ሽዑ ዘመን ባፅዕ ዓባይ ከተማ እያ ነይራ ኣብ ሽዑ ዝነበሩ ቫይነኪለር ባይብል በግማል ፅዒኖሞ ናብ ማእኸል ነፋሲት ኣምፅኦሞ ሽዑ ብዙሓት ሰባት ተቐይሮም ዝገርመኩም ክልተ ቅሽሽቲ ግና ዘቆናያት ዝነበሩ ንጎይታ ረኺቦም ቀሺ ሰለሞንን ቀሺ ዘራፅዮን ዝበሃሉ ተቐቢሎሞ ጎይታ ኣብ በለዛ ዝነበሩ ሰባት እዮም ሽዑ ሳቶም ነዚ ወንጌል ሒዞሞ ኣብ ቤተ ክህነት ኣብ ገዳማት ኣእትዮም ናይ ብዙሓት ሰባት ተቐይሮም ኣሽማቶምን ስሞም ድሕሪ ደሊኹም I will post it ምስኢሎም ኣብ my Facebook ሕጂ ክነግረኩም ዝደለኹ እሱ ኣይኮነት ቁም ነገር ቃል ኣምላኽ ምስኣተወ ኣብ ምድሪ ኤርትራ ኣብ ዕደማ ሓራክ ደይሰርሓሉ መጠን ኣብ ኤርትራ ደሰርሓሉ በልፅ ሽዑ ግና ዝገርብ ናይ ኣምሓርኛ ባይብል ስለ ዝነበረ እቶም ናይ አይሰንበርግ ቤዝል ሚሽን ስዊዘርላንድ ብ1866 ዓመተ ምህረት ቀሺ ተወልደ መድህን ገብሩ ድማ ካብ ትግራይ ማይ ሽማ ትበሃል ዓዲ ዝመፁ ወንጌል ክሰምዑ መፅኦም ኣብ በለዛ ክሕከሙ ቁስሊ ሒዝዎም ቀሺዮም
መጽኦም ክሰምዑ ከለው ዝገርም ወንጌል ሰሚዖም ብኡ ዝኣምን ናይ ዘለዓለም ህይወት ክረክብ እዩ ዝብል ወንጌል ዮሐንስ ምዕራፍ 3 ቁጽሪ 16 መስምዑ ምስ ክዳኖም መጽኦም ጎይታ ተቐቢሎም ካብኡ ክንገብር ካለና ኢሎም ምስቶም ሚስዮናውያን ኮይኖም ሽዑ ካልእ ታሪክ ኣሎ ሕጂ ክነግሮ ኣይክእልኒ ኩናማ ባይብል ኦልሬዲ ተሓቲሙ ተወዲኡ እዩ ሚስዮናውያን ኣትዮም ኣብ ምንኩሉ ዝበሃል ቦታ ሰሪሖሞ ነይሮም ምስ ኦሮሞ ባይብል ናይ ኦሮሞ ባይብል ድማ ካልእ ስቶሪ እዩ ሽዑ ትግርኛ ባይብል ከምህሩ መንእሰያት እንግሊዝ ዝኽእሉን ጣልያን ዝኽእሉን ዓረብ ዝኽእሉ ብጣዕሚ ብልህታት ኣቦታት ነይሮምና ኣብ ኤርትራ ካብኦም ውሽጢ ቀሺ ተወልደ መድህን ገብረ መድህን ድበሃሉን እዚኦም ትግራይ ሰብኣይ ድማ ቀሺ ተወልደ መድህን ገብሩ ድበሃሉ ክልቲኦም ተመሪጾም ካብ ኣምሓርኛ ናይ መጀመርታ ግዜ ወንጌል ዮሐንስ ኣብ ኤርትራ ተሓቲሙ ዝገርመኩም ሚስዮናውያን ታሪክ ስለዚ ሕዙ ኣብ ኤርትራ ከምዚ ዓይነት ሪቫይቫል ዝመፀ አይፍለጥን ኣብ ምድሪ ኢትዮጵያ 9 ዓመት ሽዑ ሰሪሖም ዘይፈልጥዎ ወንጌል ኣብ ኤርትራ ሰሪሑ በለዛ ትበሃል ቦታ ፀዓት ዘጋ ካብኡ ኣብ ካቶሊካት ሚሽን ኣትዩ ዝገርም እዩ እዚ ሕጂ ሰገነይቲ ዘሎ ቦታታት ኩሉ ኣብ ካቶሊክ ቸርች ኩሉ ቱ ሪቫይቫል ኣትዩ ኣብ ኦርቶዶክስ ኣትዩ ሽዑ ዘመን ክነግረኩም ጠንቆልትን ኣስማተኛታትን ዝነበሩ ኩሎም ሓይሎም ደኺሙ it's amazing ኣብ ኤርትራ ከምዚ ተሰሪሑ ወንጌል ከምዚ ገይሩ ንህዝቢ ቀይሩ ናይ መጀመርታ ግዜ ኣብ ኣፍሪካ ቤት ማሕተም ኣበይ ከም ዝነበረ ትፈልጡ ኣስመራ እዩ I'm not exaggerating this is history ታሪኹም ክትፈልጡ ይግባእ መጽሐፍ ቅዱስ ንመጀመርታ ግዜ በፊደል ግዕዝ ዝተጻሕፈ ኣብ ኣስመራ እዩ ይገርም ነው አይገርምም ታዲያ ቶም ከምዚ ገይሩ ንህዝብና ዝቀየረ ወንጌል ሕጂውን ክሰርሑ ማርታ አንደርሰን ትበሃል ሰበይቲ ነራ ሞዋላ ዘመና ኣብ ኤርትራ ዝሕለፈት ሚስዮናዊት ክትዛረብ ከላ እንታይ ትብል ነራ በዓል ኣባባ ንሽተይ ነይሮም ይረአየንሎ ኤርትራ በሰሜን በደቡብ በምብራቅ ብዙሓት ወንጌል ዓሚጎም ሒዞሞ ይረአየንሎ ትብል ነራ I don't know this is ዘመን ከይከውን ኣነ ፈሪ ከምዚ ክሪአኩም ከለኹ ኣነ ምስክር እየ ኣብ ወንጌላውያን ቤተክርስትያን ዓቢ ከምዚ ዘለዎ ፖፑሌሽን መንእሰይ ንእግዚአብሔር ዝደልየሉ ዘመን ድማ ክሪእ ከለኹ የእግዚአብሔር ስም ብሩክ ይሁን እዚ ዕድል ረኺበ ተዛሪበዮ አይፈልጥኒ እዚ ሎሚ ዕድለኛ እየ ስለዚ የእግዚአብሔር ቃል ኃያል ነው ታሪክ ብቻ ነግሬያችሁ ከን ታሪክ ምዝራም ተምዞ ተፈልጡ ነትናይ ቀደም ጌጋ ሕጂ ከይግበር የምህር ታሪክ ንቅድሚ ድማ ትብርትዕ ዝሆነ ድማ ነዚ ድኻምና ይፈውሶ ታሪክ ማለት እዚ ታሪክ መጽሐፍ ቅዱስ እኮ በታሪክ የተሰሪው መጽሐፍ ብሉይ ኪዳን ክትሪኡ ከለም ተሰሪው ስለዚ ኣነ ክነግረኩም ዝደሊ ሎሚ ቃለ መልእኽትሎኒ ታ መልእኽቲ ቃሉ ኃያል እዩ ኣኽብርዎ ኤርትራውያን መንእሰያት ኣዋልዳን እስቲ ሰብኡት ቃል አምላኽ ኣብ ቤትኩም ኣብ ላዕላይ ቦታ ይቀመጥ ቃል አምላኽ ይንገስኩም ቃል አምላኽ ክህልወኩም ከሎ ባህሪ ይቅይር ገርመኩም አይሲ ብዙሕ ሰባት ኣነ ኣብ ቤተ ክርስቲያን ንርኢ ባህሪዮም ክቅየር ከሎ ቃል አምላኽ ዘሎም ሰባት ክነገርኩ ካብ ኣጋንንት ክናገፉ ርኢ ኣለኹ ንጎ ዝመስከርኩልኩም ሓደ ምስክር ነይሩ ክዛረበ ታጓል ጎጃም እያ ብጣዕሚ ስድራ ዌልዚ ፋሚሊ እዮም ነይሮም እግዚአብሔር ይመስገን ሕጂ ዓባይ ኮይና ማለት የልጅ አላት አሁን ስለዚህ ደስ ይለኛል ከዛ ናታ ምስክርነት ከዛረው ከለኹ ብቻ ዘመን በሪቫይቫል ጊዜ አጋንንቲ ካብ ሰውነታ ኮጽ ካብ ነፍሳ ኮጽ ክትናገፍ አይካአለትም እቲ ናይ መናፍስት ኃይል ገርመኩም ቃል ከተነብብ ከላ ነትሰ ጠይ ገብረላ ነተሃ በጊሩ ይንበበላ ሽዑ ግና ብልህቲ ነራ በጣም ናይ ቃል አምላኽት ብህግ ነራ ምን ተዋብ ሽዑ እንታይ ትገብር ነራ እስቲ አንብብልኝ ይላ ቴፕ ትገብር ተቀድሖነት ድምጽኻ መዝሙር ዳዊት ማቴዎስ ወንጌል ዮሐንስ ወንጌል ናበለት በቪዲዮ
ካሴት ቴፕ ትሰማዋለች ሓደ ጊዜ መበራብዓይ ዓመት መስኮነ ደቂሳ خላ ስድራ خلو ብዙሕ ሰዓት ደቂሳ ሽዑ ከመዕዋፍ ኮይኖም መናፍስቲ ቆጹ ትሪኦም ነራ ካብ ሰውነታ ሽዑ ስድራ ኩሎም ከቢቦም ማኔሮም ትብልዮ ዝነበርኪ ዝገርም አኺ ዘራረብ ነሩ በቃን የሚገባውን አስገብታለችና አይበቃንም ቦታ የለንም ይሎም አጋንንቲ ወጽም ካብ ሰውነታ ተናጊፎም ላኸይዶም ሕጂ አባይ አገልጋሊት ያታሰቢት ሕጂ ካብትናይ ሼር ዌልዝ ናይ ፋሚሊ ክልተ ዝገርም ናይ ወንጌላውያን ቤተክርስቲያን ኣብ አዲስ አበባ ተሰርሐ ብናታ ሌጋሲ እግዚአብሔር ካብ ዝባረኻ በረኸት እዩ ቃል አምላክ ኃያል ነው ይፈውስ እዩ ቃል አምላክ ሰራተኛ ነው እስቲ እንነሳ ሃሌሉያ የቃልህ ፍቺ ያበራል ከምዚ ተሲና خلنا ራእይ ምዕራፍ 11 ራእይ ምዕራፍ 19 ካብ ቁጥር 12 ስጋብ 30 ደሎ 13 خنبي 12 فقد 12 كم ببلنا يحاونا رأي معرف 19 كفقد 12 سقاب 30 ኢየሱስ ጎይታዬ አዒንቱ ከም ሃልሃል ተሐዊአን ኣብ ርእሱውን ብዙሕ ዘውድታት ኣለዎ ብጀካኡስ ሓደ እኳ ዘይፈልጦ ጽሑፍ ስም ድማ ኣለዎ ብደም ተዓለሰ ክዳን ተወንዚፉ እዩ ስሙውን ቃል አምላኽ እዩ አሜን አሜን እዚያ አነ خبل ከለኹ ክትገድክሙ ለይኹም አዒንቱ ከም ሃልሃል ተሐዊአን ኣብ ርእሱን ብዙሕ ዘውድታት ኣለዎ ብጀኩ ሓደ እኳ ዘይፈልጦ ጽሑፍ ስም ድማ ኣለዎ ብደም ዝተዓለሰ ክዳን ተወንዚፉ እዩ ስሙን ቃል አምላክ እዩ ኢየሱስ በኋለኛው ዘመን በዛ የካህናት ሁሉ ካህን የሆነው የጌቶች ጌታ የሆነው የነገስታት ንጉስ የሆነው አብቲ ሰውነቱ ሽሙ ውሽጢ እንታይ ተጻሕፈሎ እንታይ ይስብላል አምላክ ቃል አምላክ አለው ነዚህ የቅድም ኮንፌስ ክንገብር ከለና ሰማያትን ምድርን ከሐልፍዮም እዚ ቃል ግና አይከሐልፍኒዩ ሃሌሉያ ስለዚህ ቃል እስቲ በልልታ በጭብጨባ እግዚአብሔር ይመስገን ሃሌሉያ ይገባሃል አባቱ አሜን ቃል አምላክ ኃያል የጌቶች ጌታ ነው ዛሬ እንደነገሰ እንግዲህ ቤታችሁ ጥግ ይዞ አይቀመጥም አንድሮይድ እና አይፎን ያላችሁ ዝም ብላችሁ እሱ አስቀምጣችሁ መጀመሪያ ፌስቡክ ላይ ያለውን ዜና አይደለም የምታዩት ቃሉን ነው የምታነቡት አሜን ንደቅሁም ሓደ መኽረኩም ዝደሊ አነ ምስክሬ ደቀይ ዝገብሮ ሪሳይት ማለት ቃል አምላክ ከፍቅደ 11 እስከ 10 ተሪሎም ከወጽኦ ኸልዮም አመደቀሲዮም ይለጥፉዎ አንበብስ አስነበቧቸው የእግዚአብሔር ቃል ትራንስፎርም ያደርጋቸዋል አስተዋዮች ያደርጋቸዋል አደራላቸዋለሁ ሰባይን ሰቤትን ቆልዑ ዘይብልኩም ድማ ቃል አምላክ ሪሳይት ግበሩ ሳትተኙ በፊት ቃሉን አንግሱት ዝም ብላችሁ አንድ ፊደል እንኳን አንብቡ ፈውስ አለበት አሜን ጌታ ይባርካችሁ እጆቻችንን እናነሳና እንጸልያለን እግዚአብሔር አምላካችን ሆይ ዛሬ ደግሞ ስለዚህ ሰዓት እናመሰግናለን በዚህ ጉባኤ ላይ ደግሞ ቃልህን ከፍ አድርገናልና ቃልህ ደግሞ ዘላለማዊ ሆኖ በህይወታችን ይሰራ ዘንድ በጸጋህ እርዳን እግዚአብሔር ይህንን ህብረት ደግሞ እናመሰግናለን በዚህ ስለተጀመረው ጉባኤ ራእይ ጌታዬ ስምህ የተመሰገነ ይሁን አስመረላቸው ጸጋን ስጣቸው እግዚአብሔር ሆይ ለሰይጣን ዘዴ ደግሞ ብልሆች አድርጋቸው እግዚአብሔር ይባርካችሁ ይጠብቃችሁ እግዚአብሔር ፊቱን ያብራላችሁ ሰላሙን ይስጣችሁ ስትሄዱም ስትነሱም ስትቀመጡም የብርሃኑ ጸዳል በእያንዳንዳችሁ ላይ ይሁን በኢየሱስ ስም አሜን እግዚአብሔር ይባርክ አማን እስኪ ደግምና በጭብጨባ በእልልታ ነዚ ጎይታ ዝንባርኮ ክብርና አምላኽና ይሁን ኢየሱስ ክርስቶስ ጎይታ ጸልዩልና ባሪኹናውን ስለዘጠቃለልና እግዚአብሔር ይመስገን በዚህ በረከት እዚ ንውፃ ጎይታ ኢየሱስ ይባርኩም በሰላም ኪዱ